ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነዚ ጫካ ዘይጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ሪዮ፣ ናበይ ናቕፋ ሕጂ ናበይ ሪዮ። ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ሰላም፣ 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 ሰላም። ጓል ጊላይ፣ ናምበር 1፣ ቶርባ ኣራ ሽደን፣ ናምበር 2፣ ሸዊት ሃይለ፣ ናምበር 3፣ ተስፋይ ዘርኣይ፣ ናምበር 4። ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ሸር ኤንድ ኢንቫይት። ሕጽር ዝበለ ግዜ ምቅር ዝበለ ኣርእስትና ኣለና። ሸር ኤንድ ኢንቫይት። ኣብ መጋቢት ወዘ ካብታ መዝገብ ንቕጡብ መጥቃዕቲ ንግብግብ ንጭራስ ፍጻመ ዘላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ እኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ ይከኣሎ ይከኣሎ ጅግና ይከኣሎ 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 ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይድስቕ ኣሎ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ኣዛ ያሲን። ወሊዑ ባና። ኤምቢ ሙሴ። ሎሎ ኤል። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕሰም ሰዓታ ኣብ ዓበትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ክኾን ምድረ ሰማይ ስዩም ኣበልካዮም ዛህላይ ማህላይ ንሒዝካዮም ስኢኖም ቀባርኣይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይድስቕ ኣሎ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ እንሆ ወሊዑ ፋና ባና ናጽነት በሪሁ እንሆ ወሊዑ ፋና ባና ናጽነት በሪሁ እንሆ ወሊዑ ፋና ባና ናጽነት በሪሁ እንሆ ወሊዑ ፋና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ኣብ ዓለም ሰላም ክዘርእ፣ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላም ክቡር ዋጋ ዝኸፈለ እንተሎ ህዝብና፣ ህዝቢ ኤርትራ ኣብ ቀርኒ ኣፍሪቃ ዝርከብ ደሴት ሰላም፣ ደሴት ፍቕሪ፣ ደሴት ኩሉ ዝኾነት ሃገር ከኣ ንሰላም ክቡር ዋጋ ተኸፊልዋ፣ ንምዕቃባ ኸኣ ክቡር ዋጋ ከፈላ። ስለምንታይ ንሰላም እንተዘሪእኻዮ ኩሉ ግዜ ስለ ትዓጽዶ ማለት እዩ። እዘን ንሪአን ዘለና ዓለማት ብህቦብላ ብሽምቦባ በለካ ለኽዓካ ሓረደካ ቆመጠካ ጎማ እናኾስኩ መኪና ጨፍለቅኩ ሰብ ሓረድኩ ሰብ ቀተልኩ ደሴት ሰላም፣ ሰላም ዝዘርአ ህዝብን መንግስትን ካብ ኣህጉር ዓለም እታ ቀዳመይቲ ትስራዕ ሃገረ ኤርትራ። ስለ ዝኾነት ንሰላምና ከዓ ሰላም ከም ንዘርኦ ሰላም ከም ንዓፅዶ ኣይጠራጠርን ስለ ዝኾንኩ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ ሰላም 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 ሰላም። ካብ ራስ ቄሳር ክሳብ ራስ ድሜራ፣ ካብ ኤ ክሳብ ዜድ ኩሉ ሰላም ድዩ? ሰላም ከም ትብሉ እንዳ መዓስ ተጠራጢረ፣ ተፈጥራዊ ባህሪ ስለ ዝኾነ እየ ሰላም ዝብለኩም ዘለኹ እምበር ሰላም ከም ትብሉኒ ኣይጠራጠርን እየ ደቂ ሓንቲ ስድራ። እምበዓር ናይ ሎሚ ምሸት ኣርእስትና ምስ ህልው ኩነታት ይኹን ኩሉ ግዜ ኣብዚ መደብና መደብ ደቂ ሓደ ልቢ እታ ዘላትና ኩሉ ግዜ ኣንጻር ሃገርን ህዝብን ክገጥም ዝፍትን በዚ መደብና ከ እንታይ ንገብሮ? ነቲ ክፍትን ዝመፀ ብዘለካ መሳረርያ ጌርካ ምዕናው። ምክንያቱ እዞም ዝብልዎ ጎረቤትናሲ ሓሶት ፍርቂ ስራሕ እዩ፣ ሓሶት ፍርቂ ዓወት እዩ። ባጀት ክንስላዓሉ ኣለና እሞ ብከምኡ ጌርና ከዓ ቁርብተይ ገለ ሓደ ርብዒ ስራሕ እንተበርከትና ስለ ዝብሉ ሓሶታት ዝነዝሑ፣ ሓሶታት ከዓ ኣብ ምውፋር ወይ ከዓ ኣብ ምልባዕ ዝዋፈሩ ቫይረስ ከመይ ጌርና ደው ከም ነብሎም ሎሚ ምሸት መደብና መደብ ደቂ ሓደ ልቢ ከዓ ከምቲ ልሙዳ ሓደ ኣርእስቲ ሒዛ እያ መፂኣ ዘላ። እቲ ርእስትና ግን እንታይ እዩ ድብል? ኣርእስትና ከምዚ ፅሒፈልኩም ዘለኹ ከንብበልኩም ተደሊኹ ከዓ ከንብበልኩም። ኣርእስትና እንታይ እያ ትብል ዘላ? ስሱዕ ሰብ ጅቡኡ እንተመልአ እውን፣ ስሱዕ ሰብ ጅቡኡ እንተመልአ እውን ልቡ ኣይመልእን እዩ። ስሱዓት ሰባት ልቦም እንተመልአ፣ ጅቦኦም እንተመልአ እውን ልቦም ኣይመልእን እዩ። ከምቲ ፖስት ገይረ ዘለኹ ሪኢኹሞም በዓል መን እዮም እቶም ስሱዓት? እቶም ኣብኡ ሪኢኹሞም ዘለኹም ኣገዋኑ ሪኢኹሞም ዶ? እሶም እቶም ስሱዓት ዋላ ጅቦኦም እንተመልአ ልቢ ናቶም ኣይመልእን እዩ። ዝመልእ ነይሩ እንተትኸውን ነይሩ ብጅባ ጥራሕ ተተዓጉ ልዕሊ ማለሊት ነዚኦም ጅቦኦም ዝመልእትሎም ከይረሃፅዎ ዝበልዑ ብመልሓሶም ዝርህፁ ብግንባሮም ርሂፆም ዘይፈልጡ ካብ ዝወለዱ እዚኦም ቅድም ጅቦኦም መሊኡስ ምስ ተዓገሱ ነይሮም። ግን ልቦም ስለ ዘይመልኡ ገና እቲ ስስዕቲ ናቶም ከዓ ሸውሃቶም ንኸርብዩ እንታይ ገብሩ ከም ዘለዉ ንሪኦም ስለ ዘለና ናይ ሎሚ ምሸት ኣርእስና ኣብዚኣ ኣተኩር ኣቢለ እያ ክተምሲ። ቀዳማይ ንዓይ ሃይበሉኒ እቲ ግዜና መታን ክንቁጥብ ተዘይኮነ ከምቲ ልሙድ ባዕለይ እየ ክጅምሮ ክኣትዎ ማለት እዩ። ስለዚ ስጋብ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም እየ ማለት እዩ። ሕጂ እታ ሙዚቃና ከዓ መቸም ኣነ እንድየ ባዕለይ፣ ኣነ ባዕለይ፣ ባዕለይ፣ ባዕለይ። ሕጂ ዳዊት ሓራይ። ሃይ በሉኒ ግን ኣብ መሰንጀር ኣብ ፕራይቬት ማለት እዩ። ሃይ በሉኒ። ሕራይ ደጊመ ሰላም ክብለኩም። ምናልባት ኣብ ኢንባክስ ክንኣቱ ኢና። ኣብ ኢንባክስ ኣቲና ሃይ ዝበልኩም ዘለኹም ዕድል ክህበኩም እዩ ማለት እዩ። ሕራይ ብፀይቲ ዘውዲ ገብረ ኣምላኽ፣ ብፀይቲ ዘውዲ ገብረ ኣምላኽ። ሰላም ኩልኹም እቶም ሕጂ ትኣትዉ ዘለኹም ድሕርኩም ሰላም፣ ሸር ኤንድ ኢንቫይት ካግብሩ እቲ ግዜ ክንቁጥብ ገለ እውን ድምህሩ ሰባት እንተመፁ። ሰላም ሰላም ዋዕሮ በዓል ሓንቲ በትሪ። መርሓባ። መርሓባ መርሓባ መርሓባ፣ ከመይ ውዒልኪ? መርሓባ፣ ከመይ ውዒልካ በዓል ሓደ በትሪ ጅግና? መቸም ከምዚ ትርእዮ እናፀበቐ እናመቀረ እዩ ዝኸይድ ዘሎ። ዋ፣ ብፍላይ ንዓኻ ገለ እዩ ሰሪሕካ ዘሎ ሎምዘበን ዓመት። እወ፣ ከምኡ እንድዩ። ምህርቲ ክሓፍስ ከሎ ሓረስታይ እንታይ እዩ ዝገብር መስለኪ? ኩሉ ግዜ ጠጥዑሙ ስለ ዝበልዕ፣ ጠጥዑሙ ከዓ ስለ ፀፅቡቑ ከዓ ስለ ዝርኢ ግድን እዩ ክጥዕሙ ሓረስታይ። ከረምቲ ጥራይ ድዓብር። እወ። ሓራይ እንታይ ትብልና ኣብዚ ናይ ሎሚ ምሸት ኣርእስትና ተከታተልና እንተለኺ? ሕራይ ግርም። መጀመርያ ንኩሎም ደቂ ኤረይ ኣናብስ ምስ ዋዕሮታት ሰላም በለለይ። ከመይ ቀኒኹም? ደሓን ዶ ቀኒኹም? በዓላት ከመይ ሓሊፉ? ጽቡቕ ሓለፈ እዩ ዝመስል ዘሎ፣ ገጽካ ይረአ ኣሎ። እወ፣ ንዓይስ ኣይትሕተት እኹልኺ ጥራይ። ንዕኦም ጥራይ፣ እሶም ከዓ ደሓን እዮም ዝመስሉ መቸም። ፍሕሽውሽው ዝበለ እምበር ጽውጉግ ዝበለ ይረኣኹም ስጋ ሕጂ። እወ፣ ሪኦም ኣለኹ ኣነ እውን። ሕራይ ግርም። እዛ ናይ ስስዐ እንዲኻ ኣምፂእካያ ዘለኻ። እወ፣ ስሱዓት ማለት እዩ፣ ወይ ስሱዕ ሰብ ጅቡኡ እንተመልአ እውን ልቡ ኣይመልእን እያ። ስሱዕ ደኣ ብመሰረቱ ስስዐ ከመይ ገይሩ ልቡ ክመልእ? ስሱዕ ሰብ ልቡ ክመልእ ፈፂሙ ኣይክእልን እዩ። ስስዐ ከምዚ ምስ ደቂ ሰባት፣ ኣነ ምስ ምንታይ ዘተኣሳስሮ ንስስዐ መሲልካ በዓል ሓደ በትሪ ሓወይ፣ ምስ ባህርያት ናይ ደቂ ሰባት ክፍጠሩ ከለዉ ብነብሶምሲ ዝተፈላለየ ዓይነት ባህርያታት ሒዝካ ኢኻ ትብገስ። ገሌኻ ለጋስ ትኸውን፣ ገሌኻ ለዋህ ትኸውን፣ ገሌኻ ጨካን ትኸውን፣ ገሌኻ ስሱዕ ትኸውን። ዋላ ስስዐ እውን ክትመሃሮ እውን ትኽእል ኢኻ ካብ ሰባት። ምኽንያቱ ኩሉ ግዜ ካብ ከባቢና እንዳተምሃርና ስለ ንኸይድ፣ ብፍላይ ኣብ ግዜ ንእስነትካ ከይተረፈ ከማን ካብቲ ትዓብየሉ ከባቢታት ኩሉ ግዜ እንዳተምሃርካ ስለ ትኸይድ፣ እቶም ሰባት ገንዘብ ክህቡ ትርኢ እንተኾንካ ገንዘብ ትህብ፣ ስሱዓት ንጅብኦም ጥራይ ዝመልኡ እንተኾይኖም ስሱዕ ትኸውን። እዚ እውን ክጸልወካ ይኽእል እዩ። ግን መብዛሕትኡ ግዜ ምሳኻ ዝፍጠር ባህርያት ኮይኑ ይስምዓኒ ኣነ። ምኽንያቱ መጀመርያ ዓለም ክትፍጠር ከላሲ ሃብታምን ድኻን ኣይነበረን እዩ ዝበሃል። ኩሉ ሰብ ብማዕረ ይማቐሎ ነይሩ ነቲ ጸጋታት ናይ ዓለም ማለት እዩ፣ ነቲ ሃብቲ ናይ ዓለም። ሕጂ ኣብ ኢቮሉሽን ናይ ደቂ ሰባት፣ ምዕባሌታት ደቂ ሰባት እንዳማዕበሉ እንዳማዕበሉ ከዱ ከለዉ እንኮላይ በተሓሳስብኦም ከማንሲ እንዳማዕበሉ እዮም መፂኦም። ሕጂ ገሊኡ ኣሉታዊ ክሓስብ ከሎ፣ ገሊኡ ከዓ ኣወንታ ኣተሓሳስባ እንዳማዕበለ እውን ምስ ደቂ ሰባት ተኣሳሲሩ ዝመፀ ማለት እዩ። ሕጂ እታ መጀመርያ ናይ ስስዐ ዝጀመረት እንተረኣናያ ኣብቲ ናይ ግልያዊ ስርዓት ማለት እዩ። እቲ ሕብረተሰብ በተሓሳስቡ እንዳተፈላለየ ክኸይድ ከሎ ናይ ምዕብላል ሓሳባት ክመፅእ ምስ ጀመረ እዩ እቲ ስስዐታት ተቐልቂሉ። ሕጂ እዞም ወነንቲ ባራዩሲ እንታይ እዮም ዝገብርዎም ነቶም ባራዩ? ነቶም ባራዩ ዋላ ሓንቲ ሳንቲም ገንዘብ ኣይከፍልዎምን እዮም። ብዘይ ገንዘብ እኮ እዮም ዘስርሕዎም፣ ግልያታት ዝገብርዎም ወይ ዝዓስብዎም ማለት እዩ። ሕጂ ግልያ ንምንታይ እዩ ከምኡ ዝገብር ዘሎ? ስስዐ። ገንዘብ ኣይከፍል፣ ገለ ኣይከፍል፣ ሰሲዑ በቲ ናይ ካልእ ሰባት ጉልበት ገይሩ ተጠቒሙ ብኦም ኣስሪሑ፣ ብዛዕባኦም ኣየገድስ ኣይሓስብ፣ ከመይ ገይሩ ገንዘብ የኻዕብት፣ ካብዚኣ ትብገስ ማለት እዩ እቲ ምፍልላያት። ካብኡ ጸኒሑ ከዓ ኣብቲ መስፍናዊ ስርዓት ከዓ ልክዕ ማለት እዩ ምስ መፀ ብኸምኣ ምዝመዛ ኣብ ልዕሊ ደቂ ሰባት። ሓደ መስፍን እንታይ ኮይኑ እዩ ዝስስዕ? ባህርያቱ ንሱ እዩ። እቲ ስርዓት ንገዛእ ርእሱስ ባህርያት ናይ ስስዓት እዩ ብመሰረቱ። እቲ መስፍናዊ ስርዓት ክግብቱ ጥራይ እዮም ዝደልዩ። ዝበዝሐ መሬት ክወስዱ ዝደልዩ፣ ዝበዝሐ ሃብቲ ክወስዱ ዝደልዩ፣ ዝበዝሐ ጸጋታት ኣብ ጅቦም ከእትዉ ይደልዩ። እዚ ክብል ከለኹ ግን ንሶም ጥራይ ዘይኮኑ ከምኡ ዝገብሩስ ንዕኦም መሳርሒ ዝኾንዎም ሰባት እውን ይዓስቡ እዮም። ኩሉ ግዜ ኣብ ዝኾነ ይኹን መዝማዚ ስርዓታት ወይ ጨቋኒ ስርዓታት እንታይ ኣለዉ? መሳርሒታት ኣለዉ። እቶም መሳርሒታት ዝጥቀምሎም ከዓ ልክዕ ከምታ ባህርያት ናቶም ናይ ስስዓት ባህሪ ዘለዎም በተዓባቢኦም ይኹን በተሓሳስብኦም ይኹን እቲ ባህርያዊ ስነ ምግባራት ናቶም ከዓ ብስስዐ ዝተመልአ ሰባት ኣናድዮም እዮም ንሶም እውን ዝዓስቡ። ድሕሪ ዋላ ኣብዚ ባህላዊ ስርዓታት ኣብዚ ሕጂ ዘለናዮ ዓለማት ማዕቢለናሉ ዘለዋ ክንርኢ እንከለና፣ ዓለምሲ ውሑዳት ስስዓት እዮም ገቢቶም ሒዞማ ዘሎ እምበር፣ እዚ ኣብ ዓለም ዘሎ ኣብ ኢድ ውሑዳት ኣትዩ ዘሎ ገንዘብ ነዚ ኣብ ብምሉኡ ዘሎ ህዝቢ ዓለምሲ ካብ መነባብሮና ንላዕሊ ኣመሓይሹ ጥራይ ዘይኮነስ ሓይሹ ክድርብየና ዝኽእል ገንዘብ ኣሎ ኣብዛ ዓለም። ኣበይ ደኣ ኣሎ እንድሕር ኢልካ፣ ኣብ ኢድ እቶም ውሑዳት ስሱዓትን ገበትትን 10 ሰብ ድዮም 12 ሰብ ጥራይ ዘይተኣደነ መዓት ቢልዮናት ገንዘብ ንህዝቢ፣ ገንዘብ ህዝቢ እንዳመዝመዝካ፣ ንብረት ህዝቢ እንዳወሰድካ፣ ንህዝቢ ብሕሱር እንዳስራሕካ፣ እንዳመዝመዝካ፣ እዚ ርእሰማላዊ ስርዓት፣ እቲ ዝኸፍአ ስርዓት፣ ንመብዛሕትኡ ህዝቢ ዓለም ኣብ ትሕቲ መስመር ድኽነት ዘንብርን ጨቋኒ ስርዓት፣ ገባቲ ስርዓት፣ እዚ ንርእሱ ካብ ስስዐ ዝመፀ ወይ ናይ ስሱዓት ባህርያት ማለት እዩ። ከምዚ ጌርካ ጥራይ ኢኻ እንታይ እቲ ልብኻ እውን እኮ ከመይ ኢሉ ክመልእ? ስሱዕ ልቡ ይመልእን እዩ ፈፂሙ። እቲ ዝገርመኩም ንሶም ስሱዓት ነይሮም እንተኾይኖም ደቆም ስሱዓት ይኾኑ። ምኽንያቱ ናይ መን ደኣ ክወስዱ? ኣቦኦም ከመይ ገይሩ ከም ዝዘምት ንብረት ሰብ ስስዐ እዩ ዝምህሮም። ኣቦኦም ከመይ ገይሩ ከም ዝግብት፣ ብዝሓሰረ ጉልበታት ገይሩ ከመይ ገይሩ ዝበዝሐ ገንዘብ ከም ዝገብር። ሕጂ እዚ ክብል ከለኹ ደቂ ሰባት ብዕጫ ኣይኮና ንደኪ ወይ ብዕጫ ኣይኮና ንህብትም፣ ምስቲ ምፍልላይ ናይ ኣተሓሳስባ ናይ ደቂ ሰባት ዝመፀ ሓንሳብ እቶም መሳፍንቲ ዝነበሩ ገሊኦም ጠፊሾም ክተርፉ ከለዉ፣ ገሊኦም ይቕፅሉ። እቶም ብርጅዋታት ዝነበሩ ገሊኦም ክቕፅሉ ከለዉ፣ ገሊኦም ጠፊሾም ይተርፉ። ንገዛእ ርእሱ ስለምንታይ እዮም ዝጥፍሹ እንድሕር ኢልካ፣ እቲ ስሱዕ ለይትን ቀትርን ኣይድቅስን። እንታይ ደኣ ዝገብር? ነቲ መዘንኡ ከምኡ ዓይነት ገባት ስርዓት ስሱዕ እውን ናይ ግድን ክዕብልሎ ስለ ዘለዎ፣ ከይደቀሰ ከይወዓለ ለይትን ቀትርን እዩ ዝሓስብ። ከመይ ገይረ ኣነ ከ ነዚ መዘናይ ዘሎ ኣውዲቐስ ዝያዳ ዝተዓፃፀፈ ገንዘብ ክረክብ እኽእል? ኣነ ሓንቲ ትገርመኒስ ኣብዛ ዓለም ንዘለኣለም ዝነብር ሰብ የለን። እታ ዝነብረላ እታ ዝነውሐት ናይ ጸጋ ዕድመ ዘለዎ ሰብሲ ካብ 80 ክሳብ 100 ዓመት። እዚ ከማን እዚ ሕጂ ዘሎ ቴክኖሎጂታት ክንደይ ከኒናታት እንዳተጠቐምካ ክንደይ መድሃኒታት እንዳወሰድካ ኢና እምበር ኣብ ምዕባሌታት ናይ ደቂ ሰባት ከማን ዝተፈላለየ ሕማማት ክንደይ ሰብ ክጠፍእ ከም ዘሎ ኣብዚ ናይ 21 ክፍለ ዘመን ንርኢ ኣለና ማለት እዩ። ነዛ ሓፃር ዕድመ ካብ ዓለም ትነብረላ እንታይ ዝኾነካ እዩ? ኩሉ ቢልዮናት ገንዘብ ኣኪብካ ሒዝካዮስ ኣበይ ዓዲ ክትከይድ ኢኻ? እታ መንግስቲ ሰማይ እንተኮይኑ ኩሉና እታ ንፈልጣ ዋላ ሓንቲ ገንዘብ ዘይክፈላ ዕድለኛ እንተኮይንካ ናብኣ ክትኣቱ ካብዚ ኩሉ ዘመናት ነፃ እንተኮይንካ ብዘይ ገንዘብ ኢኻ ትነብር ማለት እዩ። ሕጂ እንታይ ክትገብሮ ኢኻ? እዚ ኩሉ ቢልዮናት ገንዘብ ገቢትካ ሒዝካዮ ዘለኻ ኣይሓስብዎን እዮም። እዚ ንዘለኣለም ዝነብሩ ኮይኖም እዮም ዝስምዖም። እዚ ኩሉ ቢልዮን ገንዘብ እዚ ንዕኦም ንዘለኣለም ዝነብሩ ኮይኑ ስለ ዝስምዖም፣ ዘይሞቱ ኮይኑ ስለ ዝስምዖም ነቲ ገንዘቦም ዋላ ሓንቲ ነገር ከይተጠቕምሉ፣ ዋላ ንነብሶም ገሊኦም ከይተጠቕምሉ ዝሓልፉ ብዙሓት ቢልዮነራት ወይ ሃብታማት ኣለዉ ማለት እዩ። ሕጂ እዞም ሰባት እዚኦም ከመይ ገይሮም እዮም ገበርቲ ኮይኖም እንድሕር ኢልና፣ ኩሉ ግዜ ኣብ ትሕቲኦም ዝንቀሳቐሱ ወይ ኣብ ትሕቲኦም ዝሰርሑ ስሱዓት ሰባት እዮም ዘናድዩ ማለት እዩ። ስሱዕ ኣይሰርሕን እዩ፣ ህኩይ እዩ። ብናይ ካልእ ሰብ ዝሰርሖ ገንዘብ ገይሩ ክነብር ዝደሊ። ንኣብነት እዞም ተዓሲቦም ዝሰርሑ ከዳዓት ኤርትራውያን ንብሎም ኩሉ ግዜ ኣብ ስራሕ ዓለም የለውን። እንታይ ደኣ ኣሳሰይትን መሳለጥትን ናይቶም ካብኦም ዝዓብዩ ገበርቲ ወይ ስሱዓት እዮም። ካባኻ ዝዓቢ ስሱዕ እንድሕር ኣልዩ ነቲ ሸውሃቱ ናቱ ከዕግብ ንዓኻ ዝመስል ስሱዕ ሰብ እዩ ዘናድዩ። ከይሰራሕካ ብገንዘብ ህዝቢ ዝሰርሖ ግብሪ ሰብ፣ ግብሪ ዝኸፈሎ ሰብ ነቲ ሃገር ብግብሪ ናይቲ ሃገር ተጠቒምካ ንዘይሰርሑ ሰባት እንዳኸፈልካ እንዳመወልካ ከመይ ጌርካ ንስኻ እቲ ኣብ ዓለም ዘሎ ዝተፈላለየ ዓይነት ቁጠባታት ገቢትካ ትሕዞ ትስስዕ እዚ መሳርሒታት ዝጥቀመሎም ኣለዉ ማለት እዩ። ስሱዕ ኩሉ ግዜ ከይሰርሐ እዩ ዝበልዕ፣ ከይረሃፀ እዩ ዝበልዕ። ብጉልበት ናይ ካልኦት ሰባት ዝከፈልዎን ብካልኦት ዝመወልዎን ጥራይ እዩ ዝነብርን ዝካየድን። እዚ ባህርያት እዚ ከዓ ኣዝዩ ኣብዚ 21 ክፍለ ዘመን ተቐሪሩ ብዙሓት ሰባት በፃብዕቲ ጥራይ ዝቁፀሩ ኣብ ዓለም ሃብቲሞም ክንሪኦም ከለና ክንደይ ቢልዮናት ዝቁፀር ህዝቢ ከዓ ኣብ ትሕቲ መስመር ድኽነት ይሰፍር ኣሎ። እንተ እቲ ሃብቲ እንተ እቲ ፀጋታት ኣብ ዓለም ዘሎ ንኩሉ ፍጡር መርኣያ ስላሴ ዝተፈጥረ ሰብ ብማዕረ ዝብፅሖ እንከሎ ብሰንኪ ስሱዓት ግን ኣብ ምንታይ ንርከብ ኣለና? ኣብ መበል 21 ዓመት እንታይ እዩ ዝበሃል ነይሩ? ዓለም ብምሉኡ ፀጊቡ፣ ኩሉ ሕማማት ጠፊኡ፣ ድኽነት ካብ ዓለም ነበረ ያ ነበረ ክኸውን እዩ። ደቂ ሰባት ከዓ ንኩሉ ፀጋታት ብማዕረ ክማቐልዎ እዮም ዝብል ትምኒታት ነይሩ። እዚ ትምኒታት እዚ ግን በንፃሪ ኢና ንሪኦ ዘለና። እኳ ደኣ እቶም ዝያዳ ገንዘብ ዘለዎም ዝያዳ ቢልዮነራት ዝኾኑ ካብ ሕሉፍ ሓሊፍዎም ኣብ መሬት ምንባር ስለ ዘበሎም ናብ ማርስ ናብ ካልእ ከይዶም ክነብሩ ካልእ ሰፈር እናድዩ ኣለዉ። ኣብኡ ንዘለኣለም ዝንበር ግዲ መሲልዎም ኮይኑ። እዚ ግን ካብ ምንታይ ይብገስ? ካብ ስስዐ። ዘይተኣደነ ገንዘብ እንድሕር ኣሊካ ኮይኑ እንታይ ኢኻ ክትገብር? መመሊስካ ነቲ ገንዘብ ክትውስኸሉ ኢኻ ትደሊ እምበር ጥዑይ ልቢ እውን ክትሓስብ ኣይትኽእልን ኢኻ። ፍፁም ፍፁም። ንገዛእ ርእሶም እዞም ኣብ ሰማላውያን ሃገራት ዝምረፁ ኣብ 4 ዓመት፣ ኣብ 4 ዓመት ምርጫታት ዝኸየድ እዩ። ንሕና ዲሞክራሲ ኣለና ዶ ገለ ዝብሉ እንተትፍትሽዎም እንተትሪእዎም ኩሎም ብምልኦም ሚልዮነራት ወይ ቢልዮነራት እዮም። ብገንዘብ እዮም ዝምረፁ። ብገንዘብ ስለምንታይ ይምረፁ? ብገንዘብ ሃብታማት ስለ ዝኾኑ። ዘይተኣደነ ቢልዮን ሚልዮን ዶላራት መዊልካ ኢኻ ናብ ስልጣን ትመፅእ። ከምዚ ናይ በዓል ትራምፕ ሃብታማት እዮም፣ ቢልዮነራት እዮም ንሳቶም። ብገንዘብ ይመፅእ እምበር ንፁህ ህዝቢ ይመረፆም። ምክንያቱ 60 70 ሚእታዊት ህዝቢ ኣሜሪካ ነቲ ዘሎ ስርዓት ኣብ ኣሜሪካ ስለ ዘይኣምነሉ ከማን ኣይድምፅን እዩ። ሕጂ ዲሞክራሲ እውን የለን። ግን እቶም ስሱዓት እንታይ እዮም ዝገብሩ? ብገንዘብ ገይሮም ኣብ ስልጣን እውን ክመፁ ይኽእሉ ማለት እዩ። ኣብ ኩሉ ዓለማት ዝግበር ማለት እዩ። እንኮላይ ኣብ ኣፍሪቃ ተረኣና ብምልኦም እዞም መራሕቲ ናይ ኣፍሪቃ ብኮራፕሽን ተጣላቂዮም ሰሲዖም ዘለዉ ከምዚ ናይ በዓል ኣልበሽር ክንደይ ሚልዮናት ገንዘብ ኣብ ገፁ ዝፀንሐ፣ ክንደይ ሚልዮናት ገንዘብ ናይ ኣፍሪቃውያን ኣብ ስዊዝ ኣሎ ኣብ ባንክ ተቐሚጡ። ከምቲ ናይ በዓል ቃታሚ ክንደይ ሚልዮናት ገንዘብ ዝነበሮ ኣብ መወዳእታ ምዕራባውያን ሃገራት ተማቒሎም ዝወሰድዎ ገንዘቡ ማለት እዩ። እንታይ ክኸውን እዩ እዚ ኩሉ ገንዘብ ዝቕመጥ ዘሎ? ንመን እዩ ክዓግዝ ተበልካ ኩሉ እንታይ እዩ? እቲ ባህርያት ናይ ደቂ ሰብ እቲ ስስዐ ዝበሃል እዩ እምበር መብዛሕትኦም ገንዘቦም ከማን ኣብ ደቆም ከይሓለፈ ይጠፍእ ማለት እዩ። ሕጂ እዚ ሕማቕ ሓደገኛ ባህርያት ንዓለም ወሪርዋ ዘሎ፣ ንዓለም ኣብ ድንቁርና ይኹን ኣብ ትምህርቲ ይኹን ኣብ ጥሜት ይኹን ኣብዚ ኩሉ ሕንፍሽፍሽ ኣብ ኩናትን ኣብ ዕግርግርን የእቲና ዘሎ ስስዐ እዩ። ሕጂ ስስዐ ብቐሊሉ ዝረአ ኣይኮነን። በዞም ንሕና ውሕዳት ጥራይ ክንሪኦ የብልናን። ኩሉ ግዜ ኩናት ኣብ መንጎ ስሱዓትን ኣብ መንጎ ዘይስሱዓትን እዩ ዝካየድ ማለት እዩ። መንግስቲ ኤርትራ ኸዓ ከምቲ ኩሉ ግዜ ክቡር ብጻይ ፕረዚደንት ኢሳያስ ዝብሎ፣ እዛ ሃገር ንሕና ሓራን ነጻን ኣውፂናያ። ሕጂ ኸዓ ኣዛብእ መፂኦም ክበልዕዋ ስቕ ኢልና ኣይንርኢን ኢና። ምኽንያቱ ዝብኢ ስሱዕ ስለ ዝኾነ። እቲ ስስዐ እንድሕር ሃልዩ እውን ነቲ ሃብቲ ናይቲ ሃገር እውን ውሑዳት ሰባት ደቂ ሃገር ገቢቶም ሒዞም ነቲ ዝበዝሐ ህዝቢ ኣብ ውሽጢ ሃገር ዘሎ ኣብ ትሕቲ መስመር ድኽነት ከስፍርዎ ስለ ዝኽእሉ፣ እቲ ኣብታ ሃገር ዝርከብ ጸጋታት ከዓ ንኩሉ ኤርትራዊ ዜጋ ማዕረ ስለ ዝብፅሖ፣ ህዝባዊ ግንባር ወይ መንግስቲ ኤርትራ ነዚ ሕጂ ማሕበራዊ ፍትሕን ምንጋስ ዘካይዶ ዘሎ ኣብ ኩሉ ኩርናዓት ኤርትራ ምዕሩይ ዝርግሐ እንዳገበረ ውልድ ምስ በለ ህዝባዊ ግንባር ሓፋሽ ጣሕ ዝበለ፣ ሓፋሽ ወደብ ዝበለ፣ ሓፋሽ ተዓጠቐ ዝበለ ናይ ስሱዓትን ናይ ገበትን ግዳይ ከይከውን እቲ ውልቀ ሰብ ኣብ ውሽጢ ሃገሩ ተባሂሉ እዩ ማለት እዩ። ሕጂ ብሰፊሑ ክንሪኦ ይግባኣና። ምኽንያቱ ዓለምና ኣብ ሓደጋ ወዲቓ ዘላ፣ እዚ ኩሉ ኩናታት ኣብ ፍቑድ ሃገራት ዝካየድ ዘሎ ክሳብ ሕጂ ብሰንኪ ናይ ስስዐ እዩ። ስሱዓት ልቦም ክበሊ፣ ልቦም ክዓግብ ኢልና ንሓስብ እንድሕር ኮይንና፣ ዘበት ኣይዓግቡን እዮም። ከምኣ ኢሎም እዮም ነታ ዓለም ዝሓልፍዋ። ወይ እኳ ደኣ እቲ ዝሓመቐ፣ እቲ ዝኸፍአ ውርሻታት ነቲ ንኡስ ወለዶ እንዳወራረሱ፣ ነቶም ከምኦም ዝኣመሰሉ ከይሰርሑ ዝበልዑ በንኻይ ናይ ካልእ ጉልበት ሰባት ተበለፅቲ ከዓ እንዳመወሉን ነዛ ዓለም ኣብ ሕንፍሽፍሽ፣ ኣብ ዕግርግር ዘእትዋ ዘለዉ ስሱዓት እዮም። ሕጂ ካብዚኦም፣ ካብ ስሱዕ ምዃን የድሕነና፣ ተማቒልና ንበልዕ ግበረና። ንሕና እኳ ኤርትራውያን ብባህርና ዋላ ንተሓጋገዝ ኢና፣ ናይ ምትሕግጋዝ ጠባያትን ባህርያትን ኣለና። እዚ እንታይ እዩ? ካብቲ ናትካ ባህርያዊ ኣፈጣጥራ ዝመፅእ ዝወረስካዮ ባህርያት እዩ። ኣዴኻ ኣቦኻ ንድኻታት ክብሉ ክትርኢ እንድሕር ነርካ፣ ንስኻ እውን ከምኡ ትገብር ማለት እዩ። ዓለም ግን ሎሚ ኣብ ብሕትውነት ገጻ እንዳኸደት፣ ዋላ እዘን ኣብ በዓል ቻይና ሕጂ ንኣብነት ዴሳዊ ስርዓት ይበሃል፣ ማሕበርነታዊ ስርዓት ይበሃል፣ ግን ክንደይ ኣብኡ እውን ገበትን ሰባት፣ ውልቀ ሰባት ከም ዘለዉ መዝመዝትን እውን ክንርኢ ኣለና። ኣብ ዝኾነ ይኹን ሃገር ኩሉ ግዜ ስስዐ ኣሎ። ንስስዐ ግን ብቓልሲ ናይ ህዝቢ ጌርካ ጥራይ ኢኻ ከተዕንዎ ትኽእል እሞ፣ ኣየ ዓይንና ነኽፈት፣ ነዞም ስስዓት ነርሕቆም ጥራይ ዝብል ዕድል ዝሃብካኒ ክብረት ሃበለይ በዓል ሓደ በትሪ ዓወት። ኣነ እውን ኣዝየ የመስግነኪ በዓል ሓንቲ በትሪ፣ ብስመይን ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኪ። የቐንየለይ። መርሓባ፣ መርሓባ፣ መርሓባ። ሓራይ። ኦኬ። ካልኦት ተለኹም እውን ክንበኩም ኢና። ኦኬ። ሃይ በሉኒ እንተሊኹም ማለት እዩ። ስጋብ ሕጂ ኣይረኣኹም ዘለኹ። እንተለኹም ቁሩብ ዕድል ክበኩም፣ ምኽንያቱ ኣነ ቅድሚ ምጅማረይ እቲ ዝመቀረ ከዓ ንዓኹም ዘይኮነስ ንኩላህና ክኾነልና። ሓራይ። ኦኬ። ሓራይ እምበኣር ካብ ዘየለኹም ነታ ግዜ ክንጥቀመላ ስለ ዘለና ክንጥቀመላ ኢና ማለት እዩ። ሕራይ እምበኣር ናይ ሎሚ ምሸት ኣርእስትና እዚ፣ ስሱዕ ሰብ ጅቡኡ እንተመልአ እውን ልቡ ኣይመልእን እዩ። ምናልባት ናይ ዓለም ስስዐ ብዙሕ እኳ እንተረኣና ወላ እንተፈለጥና፣ ኣብቲ ናይ ዓለም ገዲፍና ግን ኣብዚ ናይ ውልቅና ክንከይድ ኢና ማለት እዩ። እዚ ናይ ውልቅና ከመይ ድበሉ እዮም እዞም ስሱዓት ንብሎም ዘለና? ከመይ ዝበሉ እዮም እዚኦም ጅቦኦም እንተመልኡሲ ዋላ ከመይ እዮም ዝገብሩ ዘለዉ? እንታይ እዩ እቲ ዕላምኦም ከ? ምናልባት እዚ ንሪኦ ዘለና እዚ እኩባት ማሕበራት ወይ ማሕበር ኣረጋውያን ንበሎም፣ ማሕበር ሃይማኖታውያን ንበሎም፣ ማሕበር ዓሌታውያን ንበሎም፣ ማሕበር ኣውራጃውያን ንበሎም። እዚኦም ሕጂ ንኣብነት ከም ገለ ከም በዓል በረኸት፣ ከም በዓል ኣብራር፣ ከም በዓል ወትካቦ፣ ከም በዓል ካልድ ዓብዱ ደይናቱ፣ ከም በዓል እዚኦም ምስየ ዶ ዋላ በትረ ማክስ ዶ ዋላ ፋኑስ ዶ ገለ ዶ ወዘተረፈ ማለት እዩ። ብሓፂሩ ክንደይ ኣኽላባት ኢለ ክፅውዕ ማለት እዩ። እዚኦም ኩሉ ግዜ እንታይ እዩ እቲ ስስዕቲ ናቶም? እንታይ እዩ ስስዕቲ? ጁባ ተትኸውን ጅቦኦም መሊኦም እዮም። ኣዲኦም ካብ ትወልዶም ሰሪሖም ኣይፈልጡን እዮም። በጀካ መልሓሶም ግንባሮም ርሂፆም ኣይፈልጡን እዮም። እቲ ስስዕቲ ናይ ልቢ ግን ኣይመልእን እዩ። ልቦም እንታይ እዩ ዘሎ? ኤርትራ ዲስትሮይድ ኮይና ክሪእዋ ዓንያ። ስስዕቲ ናይ ልቢ እሱ እዩ። ነቱ ዘሎ ሓራ መንግስትን ህዝብን ሃገርን ጠቕላላ ኣብ ረብሓ ናይቶም ወይጦት ናቶም ተቐይራ ክርእይዋ እዮም ዝደልዩ። ሕጂ እቲ ልቢ ናቶም እንታይ እዩ? ኣይመልእን እዩ። ኩሎም እዚኦም ኣንጻር ኤርትራ ዝዛረቡ፣ ዓቢ በሎ ንእሽተይ፣ ቆልዓ በሎ ሰበይቲ፣ ኩሎም እዚኦም እንታይ እዮም? ሕልሚ ዓባይ ትግራይ ስለ ዘይተተግበረ እዩ። ሕልሚ ዓባይ ትግራይ ከዓ ስስዕቲ ገንዘብ እዩ። ገንዘብ መሊእዎም ሳላ ትግራይ ተሳእነ የለን፣ ንህዝቦም ዘይኮኑ ንዕኦም ነቶም ዕድመ ስልጣኖም እንደናውሑ ጥራይ ሚልዮነር ድውድዎም ዝስልዕዎም። እዚኦም ሕጂ ገንዘቦም መሊኡ፣ ልቦም ግን ኣይመልአን። እታ ልቢ እንታይ እያ? እታ ሕልሚ ዓባይ ትግራይ እያ ዘይሰምረ። ኩሎም እዚኦም ዝብለኩም ዘለኹ ኣብዚ ሕልሚ ዓባይ ትግራይ እዞም ስሱዓት እዚኦም ዝኾነ ይኹን ጅቦኦም መሊኦም ኣይኣኸሎምን፣ ግን ልቦም ኣይመልአን። ልቦም እንታይ እያ? ኤሪትራ መፍረይ ኣናፁ ናይ ማሕበር ለማኖ ትግራይ ዘይኮነት፣ ኤሪትራ ብትግራይ ዘይተገዝአት፣ ኤሪትራ ወደባታ ናይ ትግራይ ዘይኮነ፣ ትግራይ ኣብ ኤርትራ ዘይነገሰት። እዚ እቲ ሕልሚ ናቶም ናይ ልቦም ምምላእ ኣቢዎም ዘሎ እምበር ልዕሊ መንግስቲ ኤሪትራ ንሃገር ኤርትራ ይሓልየላ እያ ድብል ማሕበር ኣረጋውያን ኩኑ፣ ማሕበር ሃይማኖት ኩኑ፣ ማሕበር ዓሌት ኩኑ፣ ማሕበር ኣውራጃ ኩኑ ኣብዚ ሕጂ የለን። እዚ ስስዕቲ እዚ እታ እንኮ ዘላ ናይ ልብኹም ዘይመልኣልኩም ስርዓት ትግራይ ተበቲኑ ዘይኮነሲ ስርዓት ህዝባዊ ግንባር ወይ ከዓ መንግስቲ ህዝባዊ ግንባር ተበቲኑ ህዝቢ ኤርትራ ፋሕፋሕ ኢሉ ስርዓት ማሕበር ለማኖ ትግራይ ኣብ ኤርትራ ዘለዋ ዓድታት ዘይተቋፃፀረን ወደባት ዘይተቋፃፀረን ጨቃዊት ናይ ደደቢት ናይ ኣክሱም ኣብ ኣስመራ መፅአን ዘይነበራ ጥራይ ትሕማ። እዚ እቲ ስስዕቲ ናይ ልቢ ምምላእ ኣበይ ዘሎ? ፍርቆም ካብዚኦም ተጋሩ እዮም ኩሎም፣ ከም በዓል ካልድ ዓብዱ። በዓል ካልድ ዓብዱ ኣይውለዱላ፣ ከም ኣብ በዓል ኣበ ሙሴ ኣይውለዱላ፣ ኣይፈልጥዋ። ተወሊዶም ስለ ዝዓበዩላ ጥራይ። ከምዚኦም ግን ኣለዎ ከም በዓል በረኸት፣ ስስዕቲ ማለት ከም በዓል በረኸት ዝድረኣናዮም ገለ ምሁራት ተባሂሎም ከም በዓል መንቆሬስ ዶ መንቆሬስ ዝበሃልዎም ዝረኣኹሞም እዚኦም። ሕጂ ከዓ ሓድሽ መፂኡ ኣሎ ናይ ሃይማኖት ናይ ጴንጤ ዶ ገለመ ናይ ቆስጦ ዶ ናይ ቀሺ ዶ ናይ ገለ ዶ ሕጂ ከዓ መፂኡ ኣሎ ሓድሽ። እዚኦም ኩሎም እንታይ እዩ? ስስዕቲ ናይ ልቦም ምርዋይ ኣብይዎም እምበር ኣብ ኤሪትራ ዘሎ ሰላም ልዕሊ ማንም ኣብ ዓለም ደልየ ክረኽቦ እየ ዝብለኒ ማይክ ክቦኽእል እየ ኣነ። ዋላ ወዲ ተንቤን ኩን ዋላ ደብረፅዮን ኩን ትሰምዓና ስለ ዝኾንካ ንፋለጥ ኢና። ዋላ ደብረፅዮን ኩን ልዕሊ ኤርትራ ሰላም ኣሎ ትብለና ኣህጉር እንተለካ ማይክ ክበኩም እየ። ዋላ እቶም ማሕበር ኣረጋውያን፣ ማሕበር ሓሰውቲ፣ ማሕበር ኣውራጃ፣ ማሕበር ዓሌት፣ ማሕበር ሃይማኖት ክበኩም ዕድል ክኸውን። ዋላ እቶም ናይ ሓሶት ኣቐሽሽቲ ኩላትኩም ክበኩም እኽእል እየ። ልዕሊ ኣብ ኤሪትራ ዘሎ ሰላም ሰላም የለን ኣብ ዓለም። ልዕሊ ሰላም ዳ እንታይ ይደሊ? ሰላም ኣብ ዓለም እቲ ዝኸበረ እዩ። ንሰላም ክቡር ዋጋ ዝኸፈለ ከዓ ህዝብና ህዝቢ ኤርትራ እዩ። ስለዚ እንታይ ይደድልዮም ዘሎ? ናይ ልቦም ግን ኣይሰምረሎምን። ልቦም ክመልእ ኣይከኣለን። ንሕና ከም ኣህጉር ክንነብር ኣይደለዩ። ህዝቢ ኤርትራ ኣብ ሃገሩ ከቢሩ ክነብር ኣይደለየን። ህዝቢ ኤርትራ ታቦት ሰማእታት ከጽንዕ ኣይደለዩ። ታቦት ሰማእታት፣ ሕድሪ ሰማእታት፣ ለወባ ሰማእታት ከተግብር ኣይደለዩ። እታ ናይ ልቢ እዚኣ ምምላእ ኣብያ። ነዚኦም ግን እንታይ ንበሎም? ከም ገለ ሰለስተ ኣርባዕተ ንዕኦም ዝገልጽ ሒዘ መፅእ ኣለኹ ማለት እዩ። ደንጎላ ንገዛ ርእሱ ኣይንቀሳቐስን እዩ። እዚኦም ደንጎላ እዮም። ደንጎላ ግን እንታይ ይገብር? ደንጎላ ንዝሰርሑ ግን ደንጎላ ኩሉ ግዜ ወትሩ ይዕንቅፍ። ደንጎላ ኣይንቀሳቐስን እዩ። ስራሕ ንዝሰርሑ ግን ደንጎላ እንታይ ይገብር? ወይ ንዝንቀሳቐሱ ምዕንቃፍ ስርሑ እዩ፣ ወይ ምዕጋት ከዓ ስርሑ እዩ። ምኽንያቱ ኣብ ሓደ መገዲ ደንጎላ እንተጸኒሕካ ማኪና በየን ትሕልፋ ኣብ ሓደ ጽርግያ? እቲ ደንጎላ ኣይንቀሳቐስን እዩ። ነቶም ድንቀሳቐሳ መካይን ግን ደው ኣብለን፣ ነቲ ድንቀሳቐስ ህዝቢ ግን ይዓግቶ። እዚኦም ኩሎም ደንጎላ እዮም። ደንጎላ ክንሶም ግን ኣይንቀሳቐሱን እዮም ሓንጎሎም። ካብ ዘለዎ ቦታ ከዓ ወስ ኢሎም ንኤርትራ ከድሕኑ ኢሎም ኣይንቀሳቐሱን እዮም። ደንጎላ ግን እንታይ ይገብር? ነዚ እንቀሳቐሱ ኩሉ ግዜ ኣብ ምዕጋት ይርከብ ወይ ከዓ ይዓግት። ቃል ብቃል ንዝንቀሳቐሱ ይዓግት። እዚኦም እንታይ እዮም ዝገብሩ ዘለዎም? እዞም ደንጎላ እዚኣቶም ካብዘን ዘለወን ሶፋ፣ ካብዘን ዘለዎም ኮፍ ኢሎም ዝነብሩለን ምቹእ ዓዲ ሃገር ዝሃነፅዎ ገዛ ምንባር ሓሊፎም ናብ ካልእ ቦታ ኣይንቀሳቐሱን እዮም። ንህዝብን ሃገርን ከድሕን እየ ኢሉ ማይ ክቦ ክእል እየ፣ ባጀት ባዕለይ እውን ክስላዕ ኣሎ። ኣነ ብናተይ ዓቕሚ ዝደልዮ ንኤርትራ ክኸይድ እየ፣ ሓራ ክገብራ እየ፣ እንተሓመቑሲ ኣብኡ ከይደ ክስዋእ ኣላ እየ ዝብል ካብዞም ደንጎላ እንተተረኺቡ፣ ኣነ ዝኣክል ደዓቕመይ ከማን ትደልየ ከላሽንኮቭ፣ ትደልየ ብሬን፣ ትደልየ ድልየተይ ኣነ ብናተይ ብውልቀይ ይገብረሉ። ግን ደንጎላ እንቀሳቐስ ድዩ? ኣይንቀሳቐስን እዩ። ደንጎላ ንዝንቀሳቐሱ ግን ይዓግት እዩ። ሕጂ እዚኦም ደንጎላ እዚኦም ነዛ ትንቀሳቐስ ዘላ ሃገር፣ ነዛ ትውንጨፍ ዘላ ሃገር፣ ነዛ ላዕልን ታሕትን ትብል ዘላ ኣብ ዕብየትን ብልጽግናን ዘላ ሃገር ንምዕንቃፍ፣ ንምዕጋት ኢሎም ዝገብርዎ ዘለዉ ፕሮፓጋንዳዊ ሃልኪ ይበሃል። እዚኦም ፕሮፓጋንዳዊ ሃልኪ ኩሉ ግዜ እዚኦም እንታይ እዮም ዝገብሩ ዘለዎም? ዘይቀሺ ቀሺ ይብለካ፣ ዘይፓስተር ፓስተር ይብለካ፣ ዘይለባም ለባም ይብለካ፣ ዘይፈላጥ ፈላጥ ይብለካ፣ ዘይዓቢ ዓቢ ይብለካ። ሸያብ ኣይትጸውዕ ለባም ጸውዕ ከም ዝብልዎ ግን ይርስዕዎ ማለት እዩ። ሃገረ ኤርትራ ናይ መን እያ? ናይቶም ህይወቶም ዝኸፈሉ ኣካላቶም ዝጎደሉ እያ። ናይቶም ዕድመ ንእስነቶም ዝኸፍሉ እያ ሃገረ ኤርትራ። ምኽንያቱ ሓንቲ ናብራ ክትዓቢ እንድሕር ኮይናስ ክትርህጸላ ኣለካ። ሰብ ንምንታይ 24 ሰዓት ሰርሕ? ንኽነብር እዩ። ንኸብቲ ሚዲ ዝሰርሕ ውሑድ እዩ። ንኽነብር ግን ወዲ ሰብ ክሰርሕ ኣብዚ ዓለም ግድን። ፋኛትራ ሓጽብ፣ ዕንጨት እስከም ንኽነብር እዩ። ንኸብቲ ሚሊ ግን ኣይኮን ዝበዝሕ ሰብ ማለት። ኣነ ክህብትም እየ ኢሉ ዝግብት ምናልባት ኣብ ቢዝነስ ዓለም ምስ ኣተኻ መመሊሱ እዩ ስዕርረካ እምበር ኣብ ውልቃዊ ምንባር እንድሕር ኮይኑ ሰሪሕካ ደሞዝካ ንኽትነብር ኢኻ ትሰርሕ። ንኽትነብር እንድሕር ኮንካ ከዓ ኩሉ ግዜ እዚ ሃገር እዚኣ እንታይ እያ ትገብር ዘላ? ንሰርሕ ኣለና ሃገር ንኽነልምዕ፣ ንከላኸል ኣለና ሃገር ንኽንዕቅብ። እዞም ደንጎላ ግን ኣብቲ መገዲ ጸኒሖም ንዓና ክዕንቁፍና ለይትን ቀትርን ንጎዩ ማለት እዩ። ንኣብነት ለንቀነ እንድሕር ሪኢኹሞ ይኣክል ይብል ቀሺ። ቀሺ እንታይ ይስርሑ? ኣብነት እዩ ሕጂ። ቀሺስ እንታይ ይስርሑ? ቀሺ እንታይ ይመዓርጉ? ብምንታይ ተመሪቑ ቀሺ? ብፖለቲካ፣ ብሃይማኖት፣ ብመጽሓፍ ቅዱስ ድዩ ዋላ ብናይ ፖለቲካ? ሕጂ ሓደ ካብቲ ኣዕናዊ ንብሎ ዘለና፣ ደንጎላ ንብሎም ዘለና እዚኦም ከይተምሃሩ ምሁራት ዝበሃሉ ባዕላቶም ዝምረቑ ቀዳድ ቆቢዕ ክሰፍዮም ባዕሎም ዝምረቑ እዮም። ካህን ስርሑ ካብ ካንሸሎ ቤተክርስትያን ወፃኢ የብሉ። መልሓሱ ብዘይካ ናይታ ቤተክርስትያን ቃል ጥዕምቲ ካልእ ዕረ ክዛረብ ኣይፍቀድን። ናይ ብሓቂ ግን ክምረቕ ከሎ ብብቕዓት ናይታ መፅሓፍ ዝመሓለላ እንድሕር ዝምረቕ ኣሎ፣ እታ ኣብታ ውሽጢ መፅሓፍ ዘላ ርኹስ ቃል ክዛረብ እውን ኣይፍቀድን። እዚኦም ስሱዓት ግን ገንዘብ ክመሉ ኢሎም ተሰዲዶም ንእስራኤል፣ ንኣሜሪካ፣ ንካናዳ። ልቦም ግን ኣይረግኣሎም ንዞም ካህናት እዚኦም። ሕጂ ልቦም እንታይ እዩ? ንኤሪትራ ምድምሳስ እዩ። እዚኦም እንታይ እዩ? ክጋደሉ ዶ ከምዚ ካህን ኣይጋደልን ስለ ዝብሉ ኣይጋደሉን እዮም። ዓበይቲ ደናጉል ግን ይዕንቅፍዎም። ነቲ ክህነፅ ዝርእይዎ ዘለዉ፣ ነቲ ሃገር ክምዕብል ደልዮሞ ዘለዉ መመሊሶም ከዓ ኡይ ይብሉ። ካህን ናይ ካህን ተገበረ ይፅቡቕ፣ ካህን ናይ ካህን ተሰርሐ ይፅቡቕ፣ ካህን ናይ ካህን ተሰበኸ ይፅቡቕ። 8 ኪሎ መስቀል ጌርካ፣ 40 ኪሎ ኣብ ርእስኻ ጥምጠምያ ጌርካ፣ ኣነ ካህን እየ ክትብል ቃላትካ ዝዛረቦ ዘሎ እዩ። እቲ ካብ ኣፍ ዝወፅእ እምበር ናብ ኣፍ ዝኣቱሲ ሓይጣት ኣይኮነን ንብል እቲ ፅሑፍ መፅሓፍ ወይ ከቲ ቅዱስ መፅሓፍ። ካህን ግን ነዚ ኣይፈልጦን እዩ። ናይ ብሓቂ ኦሪጂናል ካህን ግን ይፈልጦ እዩ። ፌክ ካህን ግን ዋላ ሓንቲ ኣይፈልጦን እዩ። ይብልዎ እዩ ድብል እምበር ኣይፈልጦን እዩ። እቲ ኣብ ርእሱ ዘሎ ቆቢዕ፣ ናይ ሓሶት ቆቢዕ እዩ። እቲ ኣብዚ ዘሎ መስቀል ከዓ ናይ ሓሶት እዩ። ምኽንያቱ እንታይ ዝብል? ብኣፍካ ዝወፅእ ቃላት ናይ መፅሓፍ ቅዱስ ደኣ እምበር ካብ መፅሓፍ ቅዱስ ክዛረብ ካህን ኣይፍቀዶን እዩ። ካህን ናይ ሰማይ እምበር ናይ ምድሪ ባንኪ ክኸፍት ኣይፍቀዶን እዩ። ካህን ኩሉ ግዜ እንድሕር ነታ ባይብል ዝፈልጣ ኣሎ ኮይኑ ወይ ነታ መፅሓፍ እንድሕር ዝፈልጣ ኣሎ ኮይኑ ባንኩ ኣበይ ክቐምጥ ኣለዎ? ኣሌ ይብሉ ኣብ ቤተክርስትያን ኣትዮም። ኣሌ ናይ ሓሶት እዩ። ሰረቕቲ፣ ቀጠፍቲ፣ መዳናገርቲ ብዛዕባ ፖለቲካ ዝዛረቡ ናይ ሓሶት ቆቢዕ ስለ ዝገበሩ እዮም። ናይ ብሓቂ ቆቢዕ ዝገበረ ካህን ሕማቕ ኣይዛረብን እዩ። ሕማቕ ዝዛረብ ካብቶም ደቁ እንተተረኺቡ ከማን ይግስጾ እዩ። ይግስጾ እዩ። ነቶም ደቁ ኢሎም ኣባት ነፍሲ ዝበሃል ኣሎ። ምናልባት ኣብ ፖለቲካ ኣይኮንኩን፣ ግን ንህዝቢ ኣስፊሐ ከረድኦ ስለ ዘሎ ናብ ከምኡ ኣይኮን ክኣቱ ይደልን እየ። ሃይማኖታዊ ሰብ ኣይኮንኩን። ይኣምን እየ። ነቲ ዝኣምኖ ከዓ ንዓይ ብውሽጠይ ጥራሕ እየ ዝኣምነሉ፣ ክዛረበሉ፣ ክሰብከሉ ይደልን እየ። ነቲ ዝኣምነሉ ባይብል፣ ነቲ ዝኣምነሉ ኣነ ግን ዓቕመይ ዘፍቅዶ ክፈልጥ ግድን እዩ። እቲ ቅዱስ መፅሓፍ እንታይ እዩ ዝብል ነፍሲ ወከፍ ይፈልጦ እዩ ሰብ። ኣይኮነን ዶ ካህን 7 ዓመት 8 ዓመት ዝጠመየሉ ዝዓርቀሉ ታራ ሰብ ከማን ኮፍ ኣቢሉ ኣብ ገዝኡ የንብቦ እዩ። ናይ ቀደም በጀካ ካብ ቤተክርስትያን ኣይወፅእን እዩ። ሎሚ ኣብ ገዛኻ ከም ድሌትካ 24 ሰዓት ንዑ ክተንብብ ተደሊኻ ተንብብ ኢኻ፣ ክትሕዞ ተደሊኻ ትሕዞ ኢኻ። እቲ ናይ ቄሳር ንቄሳር ዳ፣ እቲ ናይ ኣምላኽ ንኣምላኽ እዩ። እቲ ካህንሲ ናይ ቤተክርስትያን ዳ እምበር ናይ ፖለቲካ ክኸውን ኣብዚ ናይ መወዳእታ ዘመን እዩ። እንታይ ይብል ግን መስለኩም እቲ ፅሑፍ? እቲ ርኹስ ኣብ ቅዱስ ቦታ ኮይኑ ክዛረብ ተሰማዕኩሞስ ኣይግረምኩም እዩ ዝብል። እዚኦም ርኹሳን እዮም። ኣብ ቅዱስ ቦታ ኮይኖም እንተተዛረቡ፣ ናይ ቅዱስ ክዳን እንተተኸድኑ ግን እንታይ እዩ? ኩሉ ግዜ ክገርመና የብሉ። እዚኦም እንታይ እዮም? ስሱዓት እዮም። ስሱዓት ናይ ገንዘብ ግን ጅቦኦም መሊኡ ዶ? እወ። ኣብ እስራኤል ከይዱ ቅዳሰ ተገበሩ፣ 500 ካብቲ ሓደ ወስዱ፣ 800 ካብቲ ሓደ ወስዱ፣ 300 ካብቲ ሓደ ወስዱ። መሊኡ ዶ ጅቦኦም? መሊኡ። ተመስገን ኣይበለን። ልቦም እዩ ተመስገን ዘይበለ። ልቦም ተመስገን ከይብል ግን ገና እቲ ዝደለይዎ ሕልሚ፣ ሕልሚ ዓባይ ትግራይ። ሕልሚ ዓባይ ትግራይ ስለ ዘይተተግብረ ግን እዚኦም ደንጎላታት፣ እዚኦም ግን ደንጎላ እዮም። ኣብ መገዲ ኮይኖም ክዕንቅፉ እንተዘይኮይኖም ወይ ነቲ ድንቀሳቐስ ሰብ ክኽልክሉ እንተዘይኮይኖም ዝገብርዎ ግን የብሉን። ካህን እየ ብሬታ ሒነ እየ ክብል እየ እምበር ዘይከይድ ዳ። መን ዶ ካህን ሓዚልዎ ኣብ ኤርትራስ? ካህን ክስደድ እኮ ብመሰረቱ ኣይፍቀድን እኮ። ናይ መወዳእታ ዓለም ኮይኑ እምበር ልዕሊ እቶም ካህናት ግን ታቦት ሰማእታት ዘየድፈሩ ኩሉ ግዜ ዝዛረበሉ እየ መሪሕነት ህዝባዊ ግንባር። ታቦት ሰማእታት ዘምልኽ፣ ነታ ታቦት ሰማእታት ዝሰግድ፣ ብግቡእ ዝዕቅብ እንተሎ መሪሕነት ህዝባዊ ግንባር እዩ። ቃል መፅሓፍ ቅዱስ ከይተምሃረ ቃል ሰውራ፣ ቃል ሰማእታት ዝዕቅብ ማለት እዩ። እዚኦም ምፃር ዝሰኣንዎ እዞም ናይ ኣምላኽ፣ ካብ ኣምላኽ ፍታሕ ምምፃእ ምዃኑ ዘይፈልጡ፣ ንሳቶም ግን ሕድሪ ሰማእታት ስለ ዝፈለጡ ንሕድሪ ሰማእታት ዋጋ ከፍሉ። ካህን ክመሃር ከሎ ግን ፍታሕ ካብ እግዚኣብሔር ደኣ እምበር ካብ ምድሪ ከም ዘይመፅእ እዮም ዝፈልጡ። እፈልጡ እዮም ከዓ ዳዕዲዖም። መንግስቲ ሰማይን መንግስቲ ምድርን ከም ዘሎ እፈልጡ እዮም። ኣብቲ መፅሓፍ እውን ፅሑፍ እዩ። መንግስቲ ሰማይን መንግስቲ ምድርን ከም ዘሎ። ንመንግስቲ ምድሪ እውን ተማእዘዞን ተለኣኮን ዳ እዩ ዝብል እምበር ተኻታዓዮ ኣይብልን እዩ። ተኻታዓዮ ኣይብልን እዩ። ተማእዘዞ እዩ ዝብል። ፈርዖን ልቡ ክተርር ከሎ ንግብፃውያን እንታይ ኢሎም? እግዚኣብሔር እዩ ንፈርዖን ልቢ ኣትሪርዎ። ጸሎት ጌርካ ተዘይኮንካ ግን ክሳዱ ድኒንካ ንፈርዖን ኣይተኻእለን። ግብሮም ርእዩ ልቦም ስለ ዘትረሮ፣ ልቡ ስለ ዘትረሮ ከዓ እቲ ዝገብሮ ዝነበረ ድረኣሞ ናይ ዲክታተርነት ዝሰርሕ ነይሩ ማለት እዩ። ሰራዊት ፈርዖን ከዓ ኣብዛ ንሪኣ ዘለና ስፍራ ጀጋኑ እዮም ተሪፎም። ሰራዊት ፈርዖን ኣብ ቀይሕ ባሕሪ እዮም ተሪፎም። ብሓንቲ በትሪ ሙሴ፣ ብሓንቲ በትሪ ሙሴን ኣብ ባሕሪ ተሪፎም። እታ በትሪ ግን ቅብእትን ብርኽትን ንእግዚኣብሔር ዝኣምንን ብእግዚኣብሔር ዝተባረኸትን እያ ነይራ። ቀሺ ከምኡ ዝብል ኣሎ ሎሚ? የለን። ኣበይ ኮይኑ? ዳውን ዳውን ዲክታተር። ዋ ይኣክል። እሱራት ፍትሑ እንታይ ይምልከተካ? ጸሎት ግበረሎም። ሓቂ ቀሺ እንድሕር ኮንካ፣ ናይ ብሓቂ እንድሕር ኮንካ። ኣብ መጽሓፍ ቅዱስ ግን እዚኦም ኣለዉ፣ እቲ ዝገርመኩም። ኣብቲ ቅዱስ ቃል እንታይ ይብሉ? ጸሓፍትን ፈሪሳውያንን እዩ ዝብሎም ነዚኦም። ጸሓፍትን ፈሪሳውያን ወይልኹም ይብሎም። ሰብ ክሪአኩም መስቀል ተንውሑ፣ ዘፈርፈር ተንውሑ፣ ኣብቲ ዕዳጋ ከይድኩም ከዓ ንሰብ ተሳልሙ እዩ ዝብሎም። ንሳቶም እዮም እኮ ጸሓፍትን ፈሪሳውያን። ግና ወይልኹም እዩ ዝብሎም። ኣብ ጽቡቕ መንበር ኮፍ ትብሉ ይብሎም። ነዛ ቅዱስ ዝሓደርዋ ንእግዚኣብሔር ትረኽብ ዝሓደርዋ ኣክንዲ ዝሕጎሱ ኣብ ጽቡቕ ሶፋ ኮፍ ክተብሎም፣ ጽቡቕ መግቢ ክትቅርበሎም ከዓ ደልዩ። እሱ ናቶም እዩ። ጽቡቕ መስተ ክትቅርበሎም ደልዩ ናቶም እዩ። ጸሓፍትን ፈሪሳውያን ወይልኹም እዩ ዝብሎም። ኣብቲ ፍርዲ ናቶም ኣይንኣቱን ኢና። ግን ናይ ብሓቂ እዚ ኣገልግሎት እዚ እንተዘገልግሉስ ይግብኦም እዩ ምበልና። ኣገልግሎት ናይ መጽሓፍ ቅዱስ ንመጽሓፍ ቅዱስ እምበር ኣገልግሎት ንፖለቲካ ኣይቅየርን እዩ። ካህን ከኣ ከምዚ ኣይብልን እዩ። ሓደ ካብኦም እዮም እዞም ዝብለኩም ዘለኹ ስሱዓት ናይ ጅብኦም ክመልኡ ተሰዲዶም ጅብኦም መሊኦም ናይ ልቦም ዘይመልኡ ከኣ ሓደ ፓርቲ እዚኣቶም ማለት እዩ። ከም በዓል በረኸት። እዞም ከም በዓል በረኸት ከኣ ንብሎም ዘለና ስሱዓት። ኣብ ዘመነ ሃይለ ስላሴ እግሪ ሃይለ ስላሴ ዝሓጸበ እዩ። እግሪ ሃይለ ስላሴ ወልዊሉ ገንዘብ ዝቕበል ዝነበረ እዩ። ናይ መንግስቱ ሃይለ ማርያም እግሪ ወልዊሉ ገንዘብ ዝቕበል ዝነበረ እዩ። ናይ መለስ ዜናዊ እግሪ ወልዊሉ ገንዘብ ዝቕበል ዝነበረ እዩ። ሕጂ ኸ ናይ መን ደኣ? ናይ ኣብይ ኣሕመድ በየን ክኣቱ? ኣንበሳ እምበር ተኣሲርዋ። ጎብለል ናይ ሳሕል እምበር ኮፍ ኢልዋ። ኣየርፖርት ናይ ኢትዮጵያ እምበር ኣስመራ ተቐይራ። መን እቕረባ? እንታይ ክገብሩ ኣለዎም? መልሓሶም ከኣ ከርስሑ ኣለዎም። ብመልሓሶም ዓበይቲ ደንጎላ እዮም። ደንጎላ ኣይንቀሳቐስን እዮም፣ እዚኦም ከኣ ኣይንቀሳቐሱን እዮም። ኣብ ክንዲ ቁርባን ስግዳን ንሃገር ኤርትራ ንምብታን ግን ከይደቀሱ ድሓደሩ። ሰማይ ዝሃገርኩም በረኸት ንኤርትራ ክዛረበላ እውን ብቑዕ ኣይኮነን። ንኤርትራ ክሓልየላ ዘይክሓልየላ ፍጹም ዋላ ሓንቲ የብሉን። ካብኡ ዲቕ ዝበለ መንግስቱ ሃይለማርያም ሓይሽ ካብ በረኸት። ስለምንታይ እንተልኩምኒ፣ በረኸት መንግስቱ ሃይለማርያምሲ ንስዉእ እምባየ ኣብ 1984 ኣብ ስርሒት ኮማንዶ ቅይዕ 18 ደቂቕ ክጎትትዎ ምስ ጸንሖ ብመድፍዓጂ ገይሩ ከቢሮ ጅግና ኢልዎ ንሃገሩ ዝተሰወ ኢሉ ጅግና ኢልዎ ብክብሪ ዝተቐብረ ካብ እምባየ ብክብሪ ተቐቢሩ ብመንግስቱ ሃይለማርያም። ካብ መንግስቱ ሃይለማርያም ዝድሓሽ መቃብርና እንዳተፈሓሩ መቃብር ሰማእታት ምስኦም ዘጣቕዑ ዝነበሩ እዮም በዓል በረኸት። ኣይፋል ኣይበሉን። ሓንቲ ግዜ ሲ ሕልሚ ኣለኒ የርእየኒ ኤርትራን ኢትዮጵያን ሓንቲ ኮይና ክርኢ። ኣብ 1951 ፈደረሽን ክንቁረን ከለና ኣሽሓት ሰማእታት ክንከፍል ኣይንግዛእን ክንብል ከለና ግን ንዕኡ 100,000 ሰማእታት ግን ንበረኸት ኣይንታይን እዩ። ካብ መንግስቱ ሃይለማርያም እንታይ ፈልዩ? መንግስቱ ሃይለማርያም ካንስ መእተውላት እንታይ ከፈልጣ ንኤርትራ? ኣይተጋደለላ። ሓደ ስዉእ ስድራ ቤት ኣዕበየላ። ሰይቲ ስዉእ ንብዓት ኣይደረዘ። ንሃገር ኤርትራ ኣገልግሎት ሓንቲ ወርሒ ኣይሰርሓላን። ኣብ ዩኒቨርሲቲ ኣስመራ ከይዱ ከማን ብዶላር እየ ዝኽፈል ኢሉ ደኣብየ እኮ። በዚ ናይዚ ዓዲ ተኸፈለ እሞ ብዶላር እየ ዝኽፈል ኣይክፈልን እየ ኢሉ። ሳላ መሪሕነት ህዝባዊ ግንባር ግን ካብ ህንዲ ከይዱ እዩ መምሃራን ኣምፂኡ። ከምዚኦም ጓሓፍ ወዲ ጓሓፍ ከማን ኣይተፀበየን። ማ ዓቕሚ የብልናን ኢሉ። ዓቕምኻ ግን ኣበርክት ኣየበርክትን ኢሉ። ካብ ህንዲ ምፅኡ መምሃራን እዮም እኮ። ነዚ ኩሉ ምሁር ኣብ ኤርትራ ዘሎ ሕጂ ማስተር ኣቢሉ ዘሎ፣ ነዚ ኩሉ ዲግሪ ተመሪቑ ዘሎ ካብ ህንዲ ብገንዘቡ ገይሩ መንግስቲ ኤርትራ ሚልዮናት ዶላራት እናኸፈለ። ከመይ ኢሎም እዮም እዚኦም ንኤርትራ ዝዛረቡላ? ካልእ ደዓብዱ ወዲ ኣኽሱም ወዲ ቶም ቡዳታት ዝበሃሉ ኣብ ትግራይ እዩ። ኣብ ኣስመራ ዩኒቨርሲቲ ተማሂሩ ብገንዘብ ኤርትራ፣ ብገንዘብ ኤርትራ፣ ስድራ ኤርትራ። እንታይ ይገብረላ እዚ ሕጂ? ታወት እዮም እዚኣቶም። እዚኦም ኣብ ኣስመራ ዓብዮም ብናፃ ተማሂሮም ዕድኦም እንኳን ዘይከፈሉስ ንኤርትራ ክትግምጠል ዝደልዩ ኣየኖት እዮም እዚኦም? እዚኦም ስሱዓት ሸውሃት ዘለዎም። ስሱዓት ሸውሃት ዘለዎም። ስስዕቲ ሸውሃት ከዓ እዚኣቶም ከም በዓል ካልድ ዓብዱ ካብ ኣቦታቶም ዝጀመረ። ኣቦታቶም ልኡኻት ናይ ደርጊ ነይሮም። ኣቦታቶም ዕሱባት ናይ ደርጊ ነይሮም። ኣዴታት ኤርትራ እያ ንበዓል ካልድ ዓብዱ ዕብየኖም። ኣብዚ መፂኦም ግን ኤርትራውያን ክመስሉኻ ለይትን ቀትርን። ኣባ ቀሺ ሙሴ ሽሻይ ዲኹም ትብልዎ? በዓሉ ቀሺ ድኾነ? ቀሺ ሙሴ ዶ ቀሺ ሽሻይ ትብልዎ? እዚ ናይ ሬሳ ንኤርትራ ኣይኮድን እዮም፣ 50,000 ክፈሉና ኣለዎ። እሱ እንኳን ኣብ ኣኽሩር ተወሊዱ ዘይኮነስ ካብ ትግራይ ተሓዚሉ ዝመፀ ትግራዋይ። ኣብ ኣኽሩር ዓብዩ ኣብ ካቶሊክ ኣትዩ ካብኡ ንኣዲስ ኣበባ ከይዱ ኣዲኡ እንኳን ኣቦኡ ኣይፈልጦን እዩ። ኣዲኡ እንኳን ኣብ ኣዲስ ኣበባ ተቐቢራ እንታይ ይፈልጣ ንኤርትራ? ብሽም ኣኮሎ ግዛይ ሽይጥ፣ ብሽም ኣኽሩር ሽቅጥ፣ ሓሶት ናይ ሸቐጥ እዚ። ህዝቢ ኤርትራ ግን ከምኡ ኣየድልዮን። ነቲ ህዝብና ክመቃቕልዎ በውራጃ ብገለ ኣነ ከምዚ ኣነ ካቶሊክ እየ፣ ንስኻ ተቃዋሚ ተኾንካ ክትሰግድ ኣይፍቀደካን እዩ ከምዚ እንዳልካ፣ እዚ ዕሱብነት ናይ ትግራይ፣ ፍልስፍና ናይ ትግራይ። እዚኦም ስሱዓት ብገንዘቦም ካብኦም ንላዕሊ ዝሓዝ የለን። ሁማን ትራፊክን ሰሪሖም ኣብ ትሕቲ ቀይዲ ኣሎ። ስጋብ ሕጂ ኣብ ዋሓስ ዝበላ ሙሴ ዝብልዎ ዋላ በዓሉ ቀሺ ድበል ኣብ ሁማን ትራፊክን ተዋፊሩ ጣልያን ሒዞም ኣሎ። ገንዘቦም መሊኦም ይዕለቕሊቑ። ኣይፀገቡን። ግን እንታይ እዮም ደልዮም ዘሎ ሕጂ? ገና እቲ ልቦም ግን ኣይመልእን እዩ። ልቦም እንታይ እዩ? ሕልሚ ዓባይ ትግራይ እዩ። ኤርትራ ክትባታተን፣ ህዝቢ ኤርትራ ክዓኑ፣ ታሪክ ኤርትራ ክዓኑ፣ ህዝባዊ ግንባር ስነ ሓሳቡ ህዝባዊ ግንባር ካብ ኤርትራ ክድምሰስ፣ ካብ ወዲ 5 ዓመት ንላዕሊ ዘሎ ብኻራ ክቕንፀል ስርዓት ናይ ትግራይ ዝሓንፀፀ እዩ። ኣብ ነፍሲ ወከፍ ምሩኽ ናይ ትግራዋይ ነይሩ። ኣብ ነፍሲ ወከፍ ምሩኽ ናይ ትግራዋይ ካብ ወዲ 5 ዓመት ወዲ ተባዕታይ ብኻራ ቀንፅልዎን ነዴታቶም ከዓ ውለድለን ትእዛዝ ናይ ትግራይ እዩ። ትግራይ ናይ ትግራይ ስእሊ። እዚ ልቦም ግን ስለ ዘይመልኣሎም እንታይ ጎድሎ እዚኦም ደንጎላ እዮም እዚኦም። ደንጎላ ግን እንታይ ይገብር? ደንጎላ ይንቀሳቐስ እዩ፣ ንዝንቀሳቐሱ ግን ይዓግት እዩ። ስለዚ በዞም ደንጎላ እዚኦም ከይንዕገት እንታይ ክንገብር? ዓባይ ዶዘር። ዓባይ ዶዘር እንታይ እያ? ሃገራዊ ንቕሓት፣ ሓያል ስነ ኣእምሮኣዊ ኣቃውማ ኣብ ልዕሊ ኤርትራዊ። ክንነብር ኣብዛ ዓለም ፈቲና ዘይኮንና፣ ዕጫና ስለ ዝኾነ ሓድነትና ክነትርር፣ ንቕሓትና ክብ ክነብል ኣለና። ዕጥቅና ክነዓጥቕ ኣለና። ሃገራዊ ዕጥቂ፣ ብረት ገለ መለ። ሃገራዊ ዕጥቂ እንታይ እዩ? ኣብ ዓለም ክትነብር ሃገራዊ ክትከውን ኣለካ። ክልተ ገጽ ንኤርትራ ክትቀርባ ይብልካን። ዝሓለፉ ሰማእታት ዘክር፣ ብመልሓስ ዘይኮነ ብተግባር ዘክር። ኩሎም ስድራና እዮም። 10 ዝኸፈለት ኣደላ፣ 20 ዝኸፈለት ኣደላ፣ ደቃ ደቂ ደቃ። ንዕኦም ዘክር፣ ብልብኻ ኸኣ ጸዓር። ስለምንታይ ጠፊኦም? ስለይ፣ ስለኻ እንታይ ክትገብር ኣለካ ብህይወት ከለኻ? ክትልቁምጽ፣ ክትሰርቕ፣ ናይ ሰማእታት ገንዘብ ኣብ ዩቱብ ክትሸይጥ፣ ክትሕሱ፣ መልሓስካ ክትረስሕ? ኖ። እዚ ናይ ኤርትራዊ ባህሪ ኣይኮነን። ስለዚ ካብዚ ባህሪ እዚ ወፂና ብሓያል ሃገራዊ ንቕሓት ከዓ ተላዕጢጥና ነዚ ደንጎላ እዚ ከዓ ክንንቀሳቐስ ከለና ከይዕግፈናን ከይዓግተናን ክንኣልዮም ክንጉሕፈን ኣለና። እዚኦም ግን ደንጎላ ንገዛእ ርእሶም ኣይንቀሳቐሱን፣ ንዝንቀሳቐሱ ግን ይዓግቱ። ስለዚ ከይንዕገት በዚኦም ከዓ ኩሉ መዓልታዊ ዘሎ ከዓ በዚኦም ጠጠው ክንብል ከም ዘይብልና እዚ ድብለኩም ፅናሕ ማለት እዩ። ሓራይ እምነትን ጠቕምን ኣይሳነየንን። ክልተ ዘይራኸብ ጫፋት እዩ። እምነትን ጠቕምን በበይኑ እዩ። ሃገራዊ እምነት፣ ሃገራዊ እምነት እዩ። ናይ ሃይማኖት እንኳ እንተኾነ እምነትን ጠቕምን በበይኑ እዩ። ሃገራዊ እምነት እንተለካ ብጠቕሚ ኣይኮንካን ሃገር ትሸጣ። ሃገር ብጠቕሚ ኣይትሽየጥን እያ። ኣይኮነን ሃገር መሬት ኣቦኻ እውን ብጠቕሚ ኣይትሸጣን እያ። ሃገራት ኣቦኻ ብጠቕሚ ይሸጣን እያ። መሬት ሓደ መሰረት ወይ ከዓ መበቆል ናይ ሓደ ሕብረተሰብ ዝኾነ ኣይሽየጥን እዩ። ኣይሽየጥ፣ ኣይልወጥ። ስለዚ እንታይ ኢኻ? እምነት እንታይ እዩ? ጥቕምኸ እንታይ እዩ? ሃገራዊ እምነት ኣለካ? ብሃገራውነትካ ተሰየፍ። ሃይማኖታዊ እምነትከ ምስ ጠቕሚ ኣይከይድን። ሃይማኖታዊ እምነት እንተለዎም እዞም ንሪኦም ዘለና ጓሓላሉ ኣቕሽሽቲ ዝመስሉ፣ ፓስተር ዝመስሉ፣ ሕጂ ካብ ዓዲ እንግሊዝ እንድሕር ሪኢኹሞም ኮንኩም ናብ ክቡር ፕሬዚደንት ኢሳያስ ኣፈወርቂ፣ ንሕና ናይ መፅሓፍ ቅዱስ እምነትና ኢና፣ ብመፅሓፍ ቅዱስ ከዓ መሰል ኣይረኸብናን፣ ብመፅሓፍ ቅዱስ ከዓ ንሕና መሰልና ኣብቲ ሃገር ዲሞክራሲ የለን፣ ብመፅሓፍ ቅዱስ ዝመፀት ናፅነት ሃገር የለን። መፅሓፍ ቅዱስ ናይ ቅዱሳን እዩ። መፅሓፍ ቅዱስ ግን ኣይኮነን ዝዋጋእ። መፅሓፍ ቅዱስ ግን ኣይኮነን ኣብ ግንባር ዝተርፍ። ብሉፃን ሕሩያን እዮም ዝተርፍሉ። መፅሓፍ ቅዱስ ክሒድና ኣይኮንናን ማለት ግን ኣይኮነን። መፅሓፍ ቅዱስ ኣብ ቦትኡ እዩ፣ ኣብ ቅዱሳን ቦታ እዩ። ኣድባራትና ክቃፀል ከሎ ኣድባራትና ግን ይህነፅ ኣሎ ሕጂ። መሳጊድና ክዓኑ ከሎ መሳጊድና ከዓ ህነፅ ኣሎ ሕጂ። ናይ ቅዱስ ቦታ ስለ ዝኾነ፣ ቅዱስ ቦታ ከዓ ቅዱስ ስፍራ ክኸውን እንድሕር ኮይኑ ዋጋ ትኸፍለሉ ኢኻ። ሃዋርያ ከፊሎምሉ እዮም፣ ነቢያት ከፊሎምሉ እዮም። ወዮ እዚኦም ዶ ኣይፈልጥዎን እዮም እዞም ካህናት እዚኦም እምበር ነቲ ቅዱስ ቦታ ክኸፍልሉ ግብኦም። እንታይ ክኸፍልሉ? ክሃንፅዎ ግብኦም፣ ሰላምን ፍቕርን ክገብሩ ግብኦም። ኣብ ጥቕሚ እዮም ግን፣ ጥቕምን እምነትን ግን በበይኑ። ኣብዚ ኤውሮጳ ይኹን ወይ ኣብ ዲያስፖራ ብምሉእ ብሓፈሻ ክልተ ሃይማኖት ኣሎ። እቲ ሓደ ተሓድሶ ይበሃል፣ እቲ ሓደ ከዓ ህግደፍ ይበሃል። ሃይማኖት ኣይሕደስን እዩ። ሃይማኖት ኣይሕደስን እዩ። ህግደፍ ኣይከውን ዋላ ደብረፅዮን ኣይከውን ናይ ሃይማኖት። ንህዝቢ ኤርትራ ቀንዲ ካንሰር ኮይኖሞ ዘለኻ እዞም እምነት ናይ ሃይማኖት ተባሂሎም ጴንጠ ዶ ቆስጠ ዶ ካህናት ኣቐሽሽቲ ዶ ወይ ከዓ መራሕቲ ካልእ ዶ ናይ ስዑዲ ዶ ዋላ ናይ ጅቡቲ ዶ ተባሂሎም ዝፍለጡ ማለት እዩ። ንህዝብና ቀንዲ ካንሰር ኮይኖሞ ዘለዉ እዚኦም። ብፍላይ ኣብ ምእመና ክርስትና ካንሰር ናይ ህዝቢ ኤርትራ ኮይኑ ዘሎ። ጳጳስ ተኣሲሩ ቁልቁል ኣፉ ድፋእ እንድሕር ገበን ገይሩ፣ ክሽኽ ተኣሲሩ ቁልቁል ኣፉ ድፋእ እንድሕር ገበን ገይሩ፣ ናይ ቀሺ ኣይኮነትን፣ ናይ ጳጳስ ኣይኮነትን ኤርትራ፣ ናይ ብሉፃን ሕሩያን፣ ናይ ኩሉ ስድራ ቤት ኤርትራ። ወልቀጥ ደለቕ ዝበለ ካብቲ ሕጊ ሽኽ ኣይግድሾ፣ ህዝባዊ ግንባር፣ ጳጳስ ኣይግድሾ፣ ቀሺ ይግድሾ፣ ታራ ይግድሾ፣ ሓላፊ ይግድሾ፣ ኮኔረል ኣይግድሾ፣ ቦታ ኣለዎ፣ መቦትኦም እትዎ። እዚ ኸማን ለዋህ ኮይነ፣ ኣነ ስልጣን ተዝወሃበኒ ማ ከምኡ ኣይምገበርኩ። ካብ ሕድሪ ሰማእታት ፈለኽ ዝበለ ሓደ ናተይ እሞ ካልእ ሕጊ መፅደቁ፣ ሓንቲ መዓልቲ ስልጣን ተዝወሃበኒ ካልእ ሕጊ መፅደቁ። ለዋህ መንግስቲ ግን ኣብ ማእሰርቲ ፅንሑ ይመሃሩ ገለመለ ለዋህ ኮይኑ ለዋሃት እየ ድብሎ ኣነ። ንሃገረ ሰማእታት ክሸይጥ፣ ዋጋ ዕዳጋ ክእቱ፣ ክቕሽሽ፣ ክሰርቕ፣ ክጠልም ዝተረኽበ ትጠልሞ። እንታይ ኢልካ ኢኻ ቀብጠርጠር ትብለሉ? ቀሺ ኹን ሼኽ ዋላ ጳጳስ። ብቐሺ ዝመፀት ናፅነት የለን። ብፀሎት ዝመፀት ናፅነት ከዓ የለን። ዝመፅእ ነይሩ ተትኾን ብሉፃን ሕሩያን ኣይምኸፈልና። ስለዚ ናይ ሃይማኖት ግርም ስበኽ፣ ንሕና ኣመንቲ መፅሓፍ ቅዱስ ኢና፣ መሰል ናይ ዲሞክራሲ የብልናን ኣብ ኤርትራ። እንታይ ዲሞክራሲ ኣለኩም ዳ ቀሽሽቲ? ሓሰውቲ ኣኽላባት፣ ናይ ኣኽላባት ኣብ ኤርትራ ንፈልጠኩም። እቲ ጴንጠቆስጠ ንፈልጦ፣ ናይ ሓሶት፣ ናይ ስርቂ፣ ናይ ምንዝርና፣ ከም ደቂ ከም ከብዲ ኢድና ሳላ ዕድሜና ንፈልጦ ኣላ፣ ሳላ ሽግርና። ሓሰውቲ፣ ቀጠፍቲ፣ ብደገ ድምወል። ሃገር እናተወረረት ኢዳውካ ጣምር ኣበየናይ ጀሆባ ከምኡ ርኢናኩም ሓሰውቲ። መንግስቲ ኣምላኽ የዳ፣ መንግስቲ ኣምላኽ ደኣ መኺድ ሙት። ኣብ መንግስቲ ምድሪ፣ መንግስቲ ምድሪ ተገዛእ። መጽሓፍ ቅዱስ እንድሕር ትፈልጦ ኮንካ። እዚ ኾነ ኢልካ ብምዕራባውያን ዝተኣታተወ እዩ። እዚኦም ኣኻህናት ንብሎም ዘለና ኸዓ ንህዝብና ፋሕ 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 ኣብ ክልተ ቤተክርስትያን መቒሎም። ህዝቢ ኤርትራ ለዋህ እዩ፣ ፍርሃት እግዚኣብሄር ዘለዎ። እስላማይ ይኹን ክርስትያናይ ዝመቓቕልዎ ዘለዉ ኸዓ ሰብ እምነትን ጠቕምን ግን በበይኑ እዩ። ጠቕሞም ከናድዮ ክብሉ ሓደ ቀሺ ናቱ ቤተክርስትያን ክፈሊ ደሊ። ደቀይ ደቀይ እናበለ ኣብኣተን ዘለዋ ሞባእ ፓላሶ ክሰርሕ ደሊ። ብዛዕባ ሃይማኖት፣ ብዛዕባ ጽድቂ የለን። ንኹሎም ኣቕሽሽቲ ኢለ ኣይኮንኩን። ካብ ብሱል ጥረ ግን ብሰንኪ ንቑጽ እነድድ ርሑስ። ብሰንኪ እቶም ኣጋናዊንሲ ነቶም ጥዑያት ከኣ ንልክሞም ኣለና። ክንደይ ጥዑያት ግን ኣለዉ ፍርሃት እግዚኣብሔር ዘለዎም። ክንደይ ብሩኻት ቅዱሳት እውን መሻይኽ ኣለዉ ወላ ኣቕሽሽቲ ኣለዉ። ብሰንኮም ግን ነዚኦም። እዚ ናይ ጴንጠቆስጠ ዝበሃል ከኣ ጴንጠቆስጠ መዓስ መጺኡ ኣብ ኤርትራ ንፈልጥ። እንታይ እዩ ዕላምኡ ንፈልጥ። ንጅግና ከም ሰበይቲ ትቕይሩ። ንጅግና ከም ሰበይቲ ትቕይሩ። ንተባዕ ታንከኛ ዝነበረ ኸዓ ሓደ ወኻርያ ትገብሩ። እዚ ኩሉ እዚ እንታይ እዩ? ደይ መደይ ኢልካ ብምዕራባውያን ዝመጸ ብሃይማኖት ጌርካ ንመንእሰይ ኤርትራ ንምልማስ እዩ። መንግስቲ ኤርትራ እውን ቀልጢፉ ቆብ ኣቢልዎ ሰስራሕኹም ሂብኩም ማለት እዩ። ንኣምላኽ ኣይትእመን ዝብል ግን የለን። እስላማይ ይኹን ክርስትያናይ እመኖ ብልብኻ። ኣይትእመኖ ኣይብለካን። ሃገር ጊሒትካ፣ ሰማእታት ኪሒድካ ግን ከምኡ ዝበሃል ሃይማኖት የለን። ሕጂ ኸኣ ኣብዚ ናይ ፍትሒ ዶ፣ ናይ ሓድሽ ተሃድሶ ዶ? እንታይ ተሃድሶ? እንታይ ተሃድሶ ማለት? እንታይ ኢኹም ትሕድሱ? ኩሉ እዚ ግን እንታይ እዩ? እዚ እምነትን ጠቕምን በበይኑ እዩ። ጠቕምኹም ክተናድዩ ካብ ሃገር ወፂኹም እምነታት ከኣ ኣብዚ ፋሕፋሕ ኣቢልኩሞም። ኣመንቲ ክርስትና ኢና፣ ኣመንቲ ምስልምና ኢና፣ ኣመንቲ ጀሆባ ኢና፣ ኣመንቲ ጴንጤ ኢና፣ ኣመንቲ ኦርቶዶክስ ኢና፣ ኣመንቲ ካቶሊክ ኢና። ሓሰውቲ ኩላኹም እምነትኩም እምነት ገንዘብ እዩ። ኩላኹም ብጀካ እቶም ሓደ ክልተ ካብ 110 ጥዑያት የለኹምን ማለት ኣይኮንኩን፣ ከይትቕየሙ። ብወገነይ ክሪኦ ከለኹ ግን ዲያቮሎ፣ ዲያቮሎ ዝኾነ ሸይጣን፣ ሸይጣን ናይ ሸይጣውንቲ እዚኦም ኣኻህናት ኢኹም ንህዝብና ፋሕፋሕ ኣቢልኩሞ ዘለኹም። ኩሉ ገዲፍዎ፣ ዓቢ ገዲፍዎ ቤተክርስትያን፣ ምቑራብ ገዲፍዎ ቤተክርስትያን፣ ብሰንኩኹም ብመስቀል ትተሃራረሙ ኣብ ቤተክርስትያን። እንታይ ኢኹም ግን ወሪድኩም? ጽሑፉ እንኳ እንተኾነስ ቁሩብ ቅነ እቲ ጽሑፍ ዘይትርድኡ። ስጋዕታ ዘለኹም ሰላም ዘይትገብሩ። ስጋዕታ ዘለኹም ነንሕድሕድኩም ሰላም ግበሩ። ግደፍዎ እዚ ይኣክል፣ ይኣክል። 8 ኪሎ ናይ ሓሶት ቆቢዕ ጌርካ። መስቀል ኣብዚ ክንደይ ንውሓቱ? 20፣ 30 ሜትሮ ሒዝካ። ከምኡ ዝበሃል ነገር ግን የለን። እዞም ናይ ጥቕሚ ኸኣ ንብሎም ዘለና እምነት ህዝባዊ ግንባር፣ እምነት ሃገር ካልእ እዩ፣ ጥቕሚ ናይ ጅባኻ ካልእ እዩ። እምነትና፣ ዕላማና፣ ጽንዓትና ኸኣ ኩሉ ምስ ሃገርን ህዝብን እዩ ክኸውን ዘለዎ። ካብዚ ወጻኢ ግን ካልእ እዩ። ጠቕሚ ደሊኻ ተሰዲድካ ብላዕ። እምነትካ ግን ካልእ እዩ። ስለዚ እዞም ኣመንቲ ንሪኦም ዘለና ለንቀነ ወፂኦም ዘለዉ፣ ዓዲ እንግሊዝ ወፂኦም ኣለዉ፣ እዞም ናይ ጴንጤ ዝበሃሉ፣ ዲያብሎሳት ዝኾኑ ሓሰውቲ፣ እዞም ናይ እስራኤል ዝረኣናዮም ናይ ኦርቶዶክስ ዝበሃሉ ሓሰውቲ፣ ኩሎም ንሪኦም፣ ኩሎም እኳ ንፈልጠኩም። ዋላቶም ናይ ንብለኩም ዘለና ናይ ስዑዲ፣ ናይ ቀጠርን ናይ ሱዳንን ናይ ቱርክን ከማን ንፈልጠኩም። ኣብ ኤርትራ እዚ የለ ሃይማኖት። ከይዱ ነቲ ኣቦና ሸኽ ስምዕዎ። ሓዱሽ ሃይማኖት ኣብ ኤርትራ ምትእትታው ብህይወት ይሕተት ኢልኩም። ኪዱ። ዋላ እቶም ሸኽ ትፈልጡ፣ ኣነ ናይ ምስልምና ብዙሕ ኣይፈልጥን እየ። ሓዱሽ ሃይማኖት ብደገ ምትእትታው ኣብዚ ሃገር እዚ ብህይወት ይሕተት ኢልኩም። ኪዱ ኣብቲ ንሸኽ ከምኡ በሉ፣ ንገርዎ። ጀጋኑ ዝኾኑ መሻይኽ ኣለዉ ናብ ኤርትራ፣ ብፍቕሪ ዝተጠጥዑ፣ ሰማእታት ዝፈልጡ፣ ሕድሪ ሰማእታት ዘተግብሩ ኪዱ ኣለዉ መሻይኽ ኣለዉ። እቶም ቁንዓት። ሓድሽ ሃይማኖት ከኣ ካበይ ተበጊሱ ኣሎ ሕጂ? ካብ ቀጠር፣ ካብ ቱርኪ፣ ካብ ሱዳን። እንኳን እቲ ናይ ሱዳን እውን ኣበይ ኣሎ ባዕልና ንፈልጦ። እቲ መራሒኹም ዝነበረ ገና ኣብ ትሕቲ ቀይዲ ኣትዩ። የለን ከምዚ ኢልኩም ብራዘርስ ሙስሊም ዶ ገለ መታት ዶ ገለ ድብል ነበሩ። የለን ከምኡ ዝበሃል። ኣብ ኤርትራ ኣይሰርሕን እዩ። ኣብ ደጌኹም ጨንድሩ ኣሎ። ኣይሰርሕን እዩ ግን ኣብ ኤርትራ። ኤርትራ ኣብ ዘለኹም ቁጸርዎም እዚኦም ትሽዓተ ብሄር ስቕ ኢለ ኣይኮንኩን ኮፍ ኣቢለዮም ዘለኹ። ነዛ ባንዴራ እዚኣ ዕድመ ንእስነተን ዝኸፈላላ ኣዴታት፣ ወሊደን ደቀን ዝኸፈላላ፣ ደቀን ደቂ ደቀን ዝኸፈላላ እዚኤን እየን። ኤርትራ ናይዚኦም እያ። ብሃይማኖት ግን ኣይኮኑን ተቓሊሶም ኣምፂኦማ። ብሓድነት፣ ብፍቕሪ፣ ብሰላም፣ ብቕሳነት ክነብሩ ዋጋ መሪር ከፊሎም ኣብ ሓደ ነብሩ ኣለዉ። ሓደ ልቦም። ሃይማኖት ኮንቱ ነገር እዩ፣ ኣብ ኤርትራ ኣይሰርሕን እዩ። እመን ነቲ ትኣምነሉ ግን ናይ ፍቕሪ እምነት። ሃይማኖት ከዓ ተፋቐሩ እዩ ድብል። ሃይማኖት ተኸባበሩ እዩ ድብል። እዚ ምጻእ ኣቢልካ ፍንጭል ኣቢልካ ሕጂ በብዝጥዕመካ ጌርካ ምልፍላፍ፣ በብዝጥዕመካ ጌርካ ምምዳር ግን እዚ እምነትን ጠቕምን በበይኑ። ጠቕምኹም ተደሊኹም ኪዱ፣ ወፂኹም ኣለኹም ካብቲ ሃገር። ግን ገና እቶም ስሱዓት ሰባት ናይ ጅቦኦም ጠቕሞም መሊኦም ከለዉ ገና ናይ ልቦም ግን ኣይመልአን። ልቦም ከ እንታይ እዩ? ግብሪ ማሕበር ለማኖ ትግራይ ገና ስለ ዘይሰመረሎም እዩ። ኦኬ፣ ከምዚኣቶም ዝኣመሰሉ ዓያሹ፣ ከምዚኦም ዝመሰሉ ዓያሹ ማለት እዩ። ዓያሹ እንዲዮም እዚኦም፣ እዚኦም ዓያሹ እዮም። ዘረባ ዓሻ፣ ዘረባ ዓሻን ዕርፊ ማሕረሻን ዝበሃል ኣሎ ኩሉ ግዜ። ኣብ መወዳእታ ደሓን ክገልፃ እየ ነዚኣ። ኣብቲ ካልእ ክንጥረኩም እየ። መርገፂ ዘይብሉ ሰብን መልሕቕ ዘይብሉ መርከብን ዝመፀ ንፋስ የጋላብጦ። እምነት ዘይብሉ ሰብን መልሕቕ ዘይብላ መርከብን ዝመፀ ንፋስ እዩ ዘጋላብጦ። ተረዳዲእና ዶ? እምነትካ እንታይ እዩ? ኣብ እምነትካ ፅኑዕ ኩን። መልሕቕ ዘይብላ መርከብ ከዓ የለን። እምነት ዘይብሉ ሰብ በቲኣ ተመፀ ኣበባ ተኾነት፣ ሓጎስ ተኾነ፣ ኩሉ ሰብ መዛብ ሓንጎል መፂኡ እምነት እንድሕር ዘይብሉ ዝመፀ መንግስቱ ማለት እዩ። ዝመፀ መንግስቱ ከም ናይ በዓል በረኸት ማለት እዩ። ዝመፀ ዝነገሰ ንጉሱ እንታይ ገዲሽዎ? ሃይለ ስላሴ ጥፋእ ግድን ንደርጊ ሰግደሉ፣ ንዑ መለስ ሰግደሉ። ስለዚ በረኸት ኩሉ ሻዕ ከምቶም በዓል በረኸት ኣብነት ከምዚ ክኸብር ኢለ ኣይኮንኩን፣ ኦሮማይ ከኽብሮ ኢለ ኣይኮንኩን፣ ግን ሓደ ካብቶም ንኤርትራ ተወሊደላ ድብል ግን ፅፍሩ ዘይተቐጥቀጠላ እዩ። ኤርትራ ኸ ንዑ ኣይትፈልጦን እያ። ኢትዮጵያ እንኳን ተሞተ ከማን ኢትዮጵያ ክትቀብሮ እምበር ኣብ ኤርትራ ኣትዩ ይቅበር። ምክንያቱ የብሉን ባይታ ከማን የብሉን፣ ወላ ሓንቲ ይብሉን። ስለዚ መርገፂ ዘይብሉ ሰብን መልሕቕ ዘይብላ መርከብን ዝመፀ ንፋስ ይግልብጦ። እዚኦም ትሪእዎም ዘለኹም እምነት ዝበሃል ዘይብሎም እዮም። ብሃይማኖት እምነት የብሎም፣ ብሃገር እምነት የብሎም፣ ወላ ሓንቲ ነገር የብሎም። ዝመፀ ማዕበል ከዓ እንታይ ይገብሮም? ይግልብጦም። ዝመፀ ማዕበል፣ ማዕበል ናይ ወያነ፣ ሓሶታት ናይ ወያነ፣ ገለ ነገር ካብዚኣ ግልብጥ፣ ካብዚኣ ግልብጥ፣ ሓንሳእ ስመር ብሉ፣ ሓንሳእ ከዓ ፍትሒ ብሉ፣ ሓንሳእ ብሩህ መጻኢ ብሉ፣ ሓንሳእ ሰላም ብሉ፣ ሓንሳእ ከዓ ከምዚ ዲሞክራሲ ዶ፣ ሓንሳእ ምንቅስቃስ ዶ፣ ሓንሳእ ከዓ እንታይ ብሉ፣ ንሕና ከምዚ ኢና ዶ፣ ንሕና ከምዚ። እዚኦም እንታይ እዮም? ሓንሳብ ናይ ሃይማኖት ብሉ፣ ሓንሳብ ናይ ዓሌት ብሉ፣ ሓንሳብ ናይ ኣውራጃ ብሉ። እዚኦም ኩሎም እምነት ዘይብሎም፣ መርገፂ ዝበሃል ይብሉ፣ ዝመፀ ንፋስ እዩ ዝወስዶም። ሓንሳብ ኣብ ኣውራጃ እከቡ፣ ሓንሳብ ኣብ ሃይማኖት እከቡ፣ ሓንሳብ ኣብ ዓሌት እከቡ፣ ሓንሳብ ኣብ ፍትሒ ዶ፣ ስመር ዶ፣ በትረ ማኩስ ዶ፣ ጸላም ዶ፣ ብሩህ መጻኢ ዶ፣ ሓንሳእ ገለ ዶ፣ እዚኦም ኩሉ እምነት ዘይብሎም ሰባት ሕጂ መርገፂ ዝበሃል ይብሉ። ንመፀ ንፋስ እዩ ዝዓልቦም። ኣብ ደለኻዮም ኢኻ ትኣልዮም። እታ መልሕቕ ዘይብላ መርከብ ከዓ ማዕበል እንተመፂኡ፣ ንፋስ እንተመፂኡ ብደለ ይግምጥላ። ብማዓኮራ ፀኒሓ ቁልቁል ኣፋ ግምጥላ፣ ኣፋ ናብዚ ፀኒሑ ናብቲ ግምጥላ። በርከ መልሕቕ ይብላ። ከምዚኦም ሰባት ግን ኩሉ ግዜ ክንፈልጦም ዘለና፣ ንሕና ደድሕሪኦም እንድሕር ንኸይድ ኮይንና ይረብሑ ኣለዉ። ንሕና እንድሕር ነተናቶም ፈሊጥና ደው ኢልና ግን ንሕና ንረብሕ ኣለና። ሓደ ፅሉል ናይ ገዛ ርእሱ ስክሪም ኣሎ፣ ንበይኑ እንዳሰሓቀ እዩ ዝኸይድ። እንታይ ኮይኑ እዩ ዝስሕቕ ዘሎ? እንታይ ርእዩ ኢልካ እንተስሒቕካያስ እስኻ ኢኻ ፅሉል። እሱ ኣብ ርእሱ ኣብ ሓንጎሉ ናቱ ስክሪም ኣለዎ። ኩዕሶ ዝፃወቱ ህልው ኾኑ ወይ ፊልም ርኢ ኣሎ ኾኑ እሱ እዩ ዘስሕቆ ዘሎ። እስኻ ኢኻ ፅሉል ሕጂ ካብኡ ንላዕሊ። ምክንያቱ ንዑ ዘስሕቆ ኣለዎ። ስሒቑ ኢልካ ኣይኮንካን ትስሕቕ። ሳ ክትድንግፀሉ ትኽእል፣ ምስኪናይ ክትብሎ ትኽእል። ስሒቑ ኢልካ ግን እንታይ ኮይኑ ዝስሕቕ ዘሎ? ድራየ ድይብሉ ትብል። እስኻ ኢኻ ድረኣኻ ድይብልካ፣ እሱ ብሓንጎሉ ኣሎ ድራየ። እዚኦም ኩሎም መርገፂ ዘይብሎም ደቂ ሰባት ንሪኦም ዘለና ከዓ ክንደይ ፓርትታት ዘይሰማዕና ኣብ ኢትዮጵያ ልዕሊ ቁፅሪ ኤርትራ ኣሎ። 3 ሚልዮን ይኸውን ፓርትታት ነይሩ። እዚኦም ወያነ ካብ እግሪ ተኽሎም ስጋዕ ሕጂ ገንዘብ ንዕኦም ዝተዋህበ ንትግራይ ናብ ቀጠልያ መቐየራ። ነይ ትምክሕቲ እየ ዝብለኩም። ገሊኦም 20,000 ኣብ ወርሒ ዝኽፈሉ፣ ገሊኦም 30,000 ኣብ ወርሒ ዝኽፈሉ፣ ገሊኦም 10,000 ኣብ ወርሒ ዝኽፈሉ፣ ኩለን ተን ፓርትታት ክፈላ። ግደፍዎ፣ እዚ ኖርማል እዩ። እዚአን ዝኽፈላ መን እዩ ዝኽፍለን? ህዝቢ ትግራይ እዩ ዝኸፍለን። ናይ ህዝቢ ትግራይ እኮ እዩ እቲ ገንዘብ። ትግራይ ኣበይ ኣላ? ትግራይ ኣብ ምልማን ኣላ። ኣነ ንትምክሕቲ ኢለ ኣይኮንኩን። ኣብ ዓለም ዝደኸየ ሕብረተሰብ ህዝቢ ትግራይ እዩ። ብሓንጎሉ ድኻ፣ ብክዳኑ ድኻ፣ ብገንዘቡ ድኻ፣ ኣብ ዓለም ዝደኸየ፣ ክሳብ ሕጂ ዘይተማሃረ፣ ክሳብ ሕጂ መምሃሪ ኮፍ መበሊ ዘይብሉ፣ ባዕሎም መለስ ባዕሉ ዝዛረበሉ ደብረፅዮን ኣብ ዳስ ምስ ተመን ይመሃሩ ኣለዉ። እወ፣ ኣበይ ዳሎ 27 ምዕባለ ሰማይ ጠቀስ ከም ኢትዮጵያ ዝማዕበለት የላን፣ ከም ኢትዮጵያ ቆጠባኣ ክብ ዝበለት የላን። ኣበይ ዳሎ? ሕጂ ኩሉ ግዜ ንልቢ ክኾነና ንሕና መን ኢና፣ ደቂ መን ኢና ክንፈልጥ ኣለና። ንእግሪ መገድና ኩሉ ግዜ ዝዛረበሉ እየ። ህዝባዊ ግንባር ናፅነት 1991 ኣምፂኡ፣ ስጋብ ሕጂ ግን ኣስመራ ኣይኣተወን። ንትምክሕቲ ከይመስለኩም። ስጋብ ሕጂ ኣብ ኣስመራ ኣይኣተወን። ሕጂ ጀሚሩ ኣሎ ንኣስመራ ክኣቱ። ህዝባዊ ግንባር ኣብ ሳሕል ዶ ነይሩ? ኣብ ሳሕል ኣሎ ስጋብ ሕጂ። እዚ ንጹር ክኾነልና። ማሕበራዊ ፍትሒ ዝነገሰ ሃገር ከንግስ ህዝባዊ ግንባር ስጋብ ሕጂ ኣስመራ ኣይኣተወን። ካብታ ራስ ቄሳር ክሳብ ራስ ድሜራ ዝበሃል ግን ኣብነት ክነግረኩም፣ ካብ ኦም ሓጀር ክሳብታ ንብላ ዘለና ቡሬ ስጋብ ኣብኡ ዘሎ ዓድታት፣ ብሰሜን እውን ኪዱ ካብ ቃሩራት ጀሚሩ ክሳብታ ንብላ ዘለና ዓሰብ ራእዩ። ኣብዚ ዘሎ ሕብረተሰብ ኣብ ኣግነት ተደርዩ ብሰንኪ ሃይማኖቱ፣ ብሰንኪ መንነቱ ጠቕላላ ማሕበራዊ ፍትሒ ዝበሃል ኣይነበሮን። ማሕበራዊ ፍትሒ ዝበሃል ኣይነበሮን። ማይ 20 ኪሎ ሜተር ከይዱ ጥራይ ኢዶም መፁ። ኣብኡ ከማን ሰለስተ መፅዓን ኣርባዕተ መፅዓን ማይ የለን። ሰበይቲ ክትሓርስ ኣብ መገዲ ትመውት፣ ሕክምና ኣይነበረን። ቆልዓ ሓሚሙ ይመውት፣ ብቆፅሊ ወዲ ቆፅሊ ጌርካ ይድሓዊ። ገዛ መንበሪ የብሉ። ቤት ትምህርቲ የለን፣ ኣይትሕሰብዎ፣ እዚ የለን፣ ኣይሕሰብን። ነዚ ሕብረተሰብ እዚ ግን ማሕበራዊ ፍትሒ ክተንግስ እንድሕር ነርካ፣ ኣስመራ ዘሎ ልቺ መሽካ ልቺ ክትውስኸሉ ኣለካ። ኣስመራ ዘሎ ቅጥራን መሽካ ቅጥራን ክትውስኸሉ ኣለካ። ኣስመራ ዘሎ ፋኛትራ ካልእ ፋኛትራ ሓድሽ ክትሰርሓሉ ኣለካ። ማሕበራዊ ፍትሒ ዝነገሰላ ሃገር፣ ፍትሓዊ ዝኾነ መንግስቲ፣ ፍትሒ ዘለዎ ቅድም በየን እዩ? በቶም ዝተሸገሩን ዝደኸዩን። ኣብ ኤሪትራ ቤት ትምህርቲ ዘይብላ የለን። ኣነ ማይ ክበካ ክእል እየ። ዋላ ካብቶም ሕነቑን ሕነቑን ትብሉ፣ ውሕውሕ ትብሉ፣ ዋላ ክበኩም ክእል እየ። ኣብ ኤሪትራ ቤት ትምህርቲ ዘይብላ ዓዲ የለን። ትንኣስ ትዕበ። መወከሲ ሆስፒታል ዘይብላ ትንኣስ ትዕበ ኣብ ኤሪትራ የለን። በዳ ዓቕምና መድሃኒት የብሉን ውሒዱ ክትብሉ ትኾኑ። ብዛ ዓቕምና ግን መወከሲ ሆስፒታል ዘይብላ ዓዲ የለን። ኣብ ኤሪትራ ጽሩይ ማይ ዝስተ ዘይብላ ዓዲ የለን። ነይርዎ ኣይነበሮን። እንታይ ነይሩ? ሰሃራ። ህዝብና እንታይ? ኣብ ኣግነት። ካብ ኩሉ ማሕበራዊ ተሓሪሙ። ኣብ ኤርትራ መጓዓዚ ዘይብሉ ነይሩ፣ ጽርግያ ዘይብሉ። ኣሎ ሕጂ? የለን። ፍትሒ ዝበሃል፣ ዲሞክራሲ ዝበሃል፣ እቲ ሓቀኛ መንግስቲ ወይ ዲሞክራሲያዊ መንግስቲ ማሕበራዊ ፍትሒ ዝነገሰላ ሃገር ከጽድቕ እንድሕር ኮይኑ እንታይ ክገብር ኣለዎ? ለይትን ቀትርን ነቲ ናጽነት ዘይረኸበ ዝነበረ፣ ኣብ ኣደዳ ድኽነትን ጥሜትን፣ ኣብ ኣደዳ ደየለ ዝነበረ ንዑ ቅድም ናጽነት ከምጽኣሉ። ኣብኡ እዩ ዘሎ ህዝባዊ ግንባር። ሓደ ኣካል ካብኦም ኣነ 10 ኪሎ ሜተር ከይደ መሃር ነይረ። ብውሑድ እየ ዝብለኩም፣ 10 ኪሎ ሜተር። ሰዓት 3 ናይ ለይቲ ንትስእ። ሰዓት 3 ናይ ለይቲ ተሲእናስ ሰዓት ክንደይ ክነርክብ ኣለና? 8 ክነርክብ። ሓንሳ ሓንሳ ጌት ተዓጽዩ ጸንሓካ። ብጅምላ እንተኸድካ ግን ይኽፈተልካ። እቲ ጌት ተዓጽዩ። ኣብ ሓደ ክላስ ልዕሊ 80 ሰብ ትመሃር። ትመሃር ዋላ ትዕልል፣ እስኪ ሕሰብዎ። እዚ እቲ ናብራ ዝነበረ። መሊስካ ማይ ክትወርድ ኣዴኻ ከይዳ 20 ኪሎ ሜተር ጥራይ ኢዳ ትመጽእ፣ ማይ የለን ተወዲኡ። ክትሓርስ ኢላ ኣዴኻ ናበይ ከይዳ ንሕክምና ብገመል ተጻዒና ኣብ መገዲ መይታ ትመጸካ። ኣካል ናይዚ ሕብረተሰብ እዚ ህዝባዊ ግንባር ግን ሓደ ካብቲ ብሕማም ብዓሶ ዝመውት፣ ብሕርሲ ትመውት ኣደ የለን። ሞት የለን ማለት ኣይኮነን ብእግዚኣብሔር፣ ግን እቲ ኩሉ ተቋጻጺርዎ ብዘይጠቅም ነገር ግን ህይወት ዝሓልፍ ኣብ ኤርትራ የለን። ኣብ ትግራይ ከምኡ ኣሎ? የለን። ትግራይ ገንዘቦም ኣበይ ኣሎ? ንዓና ንምጥፋእ ነዞም ንሪኦም ዘለና ደንጎላ ከፍሎም፣ ነዞም ንሪኦም ዘለና ዕሱባት ከፍሎም፣ ነዞም ጠቕላላ መርገፂ ዘይብሎም ህዝቢ ንዖም ከፍሎም። ወያነ ዋላ እንኳን ሕጂ 33 ሚልዮን ዶላር ሰሊዓ ኣላ ትግራይ፣ ነዚኦም ናትና ኣክቲቪስት ነዞም ይኣክል ዝብሉ ንኤርትራ ተመሲሎም፣ ነዞም በዓል ኣማኑኤል ዳዋ ገለመለ 33 ሚልዮን፣ ነዚኦም ኩሎም 33 ሚልዮን ንህዝቢ ትግራይ ክንደይ መድረሮ? ክንደይ ሚልዮናት መድረሮ? ንሓደ ሜድያ ክዕንዉ ክንደይ ኣሽሓት ይስልዑ? 10,000 ዶላር ንበሎ ብውሕዱ። 10,000 ዶላር እንድሕር ተቃፂሉስ ኣርብሕዎ ብክንደይ ዶላር ሕጂ? ብ4,000፣ 5,000። ክንደይ ህዝቢ ትግራይ? ስድራ ሰማእታት ዝበልዐን ኣሎ ኣብ ትግራይ። ዒባ ትፈልጥዎ ዲኹም? ዒባ ሸጣ፣ ዒባ ሸጣ ኣንስቲ ትግራይ። ዒባ፣ እዚ ናይ ከብቲ ካብቲ ሃገረሰብ ተሰኪመን ኣብቲ ከተማ ሸጦ። ኣብቲ ደሓን ዝኾነ ከተማ። ዒባ፣ ዒባ። መጉዲ ዝበሃል ኣሎ፣ ብኡ ጠፍጢፈን ሸጣ። እዚ እቲ ናይ ትግራይ ዘሎ። ሓንሳ ክዳን ምስ ተኸደንኦ ኣብኡ ከሎ ሳሙና ዝበሃል ኣይፈልጡን እዮም ህዝቢ ትግራይ። ድኻታት ኢለ ዝጸልኦም ከይመስለኩም፣ ውጹዓት መሳኺን ክሳብ ሕጂ ናጽነቶም ዘይረኸቡ እየ ዝብለኩም። እዞም ኩሎም ስርዓት ናይ ደቂ ኣኽሱም፣ እዞም ደቂ ዓድዋ ናጽነት ምስ መጸ ንህዝቢ ትግራይ ጠንጢኖም ኣብ ኣዲስ ኣበባ እዮም ነይሮም። ኣብ ኣዲስ ኣበባ ከመይ ዝመሰለ ቪላ ናይ በዓል ኮሎኔል ብርሃነ ገለ እንድሕር ሪኢኹም ኣብዚ ኤውሮጳ እንኳን ከምኡ የለን፣ ኣብ ኣሜሪካ ከምኡ የለን፣ ትራምፕ ከማን ከምኡ የብሉ። ህዝቢ ትግራይ ግን ኣብ ኣደዳ ጥሜትን ድኽነትን ኣሎ። ደቀን ዝኸፈላ ኣዴታት ኣይተነግራን ስድራ ሰማዕታት። ካብ ደደቢት ኣብ ሽረ በፂሖም ካብ ሽረ ኣዲስ ኣበባ ምስ እተናዮም ንህዝቢ ትግራይ ምስ ረስዕዎ ሕጂ ተመሊሶም ኣዝሊቖም እዮም መፂኦም። ኣዮኻና ኢና ብሎ። ሕጂ እንታይ ኢኻ ትብሎ እዚ? ሕጂ ደደንግፀካ እዩ። ዋላ ብኣእምሮ ድኻታት ከም ዘለዋ ኢኻ ትፈልጥ። ዋላ ብኣእምሮ ድኻታት እዮም ተጋሩ። ኤርትራዊ ቆረፍረፍ እዩ ድብል። ቀጠፍጠፍ ዝብል ኤርትራዊ እዩ። ሳላ ህዝባዊ ግንባር ኩሉ ካድር፣ ኩሉ ኣምባሳደር፣ ሳላ ህዝባዊ ግንባር ኢና። ኣብ ገዛኻ ዘጥረኻዮ ጥራሕ ኣይኮነን። መሪሕነት ህዝባዊ ግንባር ሓፋሽ እንቃሕ ወደብ ክብል ከሎ ስኢሉ ቀሊል ኣይኮነን። እታ ኣዴኻ እውን ካድር እንድሕር ኮይና ጽቡቅ ገይራ ትዕብየካ። ኣዴታት ተጋሩ ግን ጽቡቅ ገይረን ከዕብያ ኣበይ ረኺበን? ካብ ማሕበራዊ ህይወት ኣይፈልጣ፣ ሕክምና ኣይፈልጣ፣ ምውላድ ጥራይ ቆልዑ። ትግራዋይቲ እንተ ዓመት ኣብ ዓመት ሰለስተ ግዜ ትወልድ። እዚ ከም ዝጸልእዎ ገለመታት ከም ዝብለና ገለ ብሎ፣ እዚ ንቡር እዩ። እቲ ሓደ ከይተዓበየ እቲ ሓደ ውለድ፣ እቲ ሓደ ከይዓበየ እቲ ሓደ ከይውለድ። ጠንጢንዋ ከይድ። ከሊኦ ካብኡ ክወልድ። ከምኡ እዩ ናትና ባህሪ ትግራይ። ኣብ ከምዚ ድኽነት ዓዘቕቲ ደሎስ ሕጂ ሲ ጥሜት እኒኦ ብሱር ግዛዕ የብልናን። ኣበይ ደኣ ኣሎ? እዚ ኩሉ ኣብ ኣዲስ ኣበባ ረሲዖሞም ሕጂ ተመሊሶሞም። ሕጂ ኸዓ ክንከትት ኣለና። ህዝቢ ትግራይ እዩ ሕጂ ልቢ ኣለዎ የብሉ። ኣእምሮ ኣሎ የለን፣ ኣይተምሃረን። ሰማይ ጠቀስ በፂሓ ኢትዮጵያ ተወንጭፋ ብሉ እዞም ኣብዚ ዘለዉ ገዋ ንሪኦኹም። ኣምባሳደር ዶ ፕሮፌሰር በሃል እዞም ናትና የለን ግን። ሰማይ ጠቀስ ኣብ ተመን እንዳተነኸስካ ትምሃር ሰማይ ጠቀስ። ኣብ ኤርትራ ግን ከምኡ ኮይዶም ድለዩ። መግቢ ርእሲ ኣይካለትን። 30 ዓመት 40 ዓመት ኣለና ንሕና ስጋዕ ኣፍንጫና ዓጢቕና ሳላ መሪሕነት ህዝባዊ ግንባር። ከምቲ ህዝባዊ ግንባር ኣይንጀሃርን። ገሊአን ናይ 100 ዓመት ከቐምጣ ከላ እንተሓመቕና ናይ 30 ዓመት 20 ዓመት ነቐምጥ ኢሉ። ሓቁ መንግስቲ ከዓ ፍንጭ ፍንጭ መንግስቲ መንግስቲ ጨኑ ኣለና። ርኢና ኢና ወራራት ህዝብና ክዛናቐል ከሎ ህዝብና ፋሕፋሕ ክብል ከሎ ብረድኤት ናይ ቀይሕ መስቀል ኣይመፃናን። ህዝብና ፋሕፋሕ ክብል ከሎ መንግስቲ ኤርትራ ይረድእዎ። መካይኑ ገይሩ ቅሙጥ ናቱ ቴንዳ ገይሩ ቅሙጥ ዘሎ መድሃኒት ገይሩ ቅሙጥ ዘሎ መግቢ ገይሩ ህዝባዊ ግንባር ከምኡ ገይሩ ንህዝቢ ረድእዎ። ሃብታም መንግስቲ ኣለና። ክትምክሑ ገለ መለ ድኻታትና ገለ ሃብታም እዩ መንግስትና። ካብ ኣካይዱ ግን ኣይሕሽሽን እዩ። ጠማዕ እዩ። ንህዝቡ ግን ይኽዝን እዩ። ሰራዊት ካብ ምንታይ ምግሪ? ካብ ሲሚንቶ መፂኡ ዶ ፊኖ መፂኡ ዶ ገለ የለን። ምሸላ ወዲ ዓከር ይበልዕ ሰራዊትና። እዚ ትካይዳ መንግስቲ ኤርትራ። ተሓላፊ እንኳን ቅጫ ዝንቐፀ ገዚኡ ኢኻ ትረኽበሉ። ኣይትረኽበሉን ኢኻ ወረ። ተንካሕኻሕ ዝበለ ጣይታ የርክባሉን እየን ከማን። ከም በዓል ሓንቲ በትሪ ተጋደልቲ እየን ኩለን ኣብ ስራሕ ውዕላ። ገዝኦም ከይድካ ዘመድ የብልኩም ዲ ሓላፊ። ከይዱ ኣብኡ እሞ ተንካሕኻሕ ዝበለ ጣ ጥራይ እምበር ጣይታ ደይመስል ትበልዕ። የብሎምን፣ ኣየርክቡሉን እዮም፣ ግዜ የብሎምን። ባኒ ከይገዝኡ እንታይ ገይሮም ክገዝኡ? ዓቕሚ የለን። ከም ሰቦም ፈንኪሖም ፈኸናኺሖም በልዑ። እታ ሽሮ ሽያ፣ ሽሮ ከማን ኣይኮነትን። ዘይቲ ደይብላ። እዚ እቲ መሪሕነት ዝበሃል፣ እዚ እቲ ፍትሓዊ ዲሞክራሲ ዝበሃል። ነዚ መንግስቲ እዚ ገምጢልካ ካልእ መንግስቲ ናይ ትግራይ፣ መንግስቲ ትግራይ ድማ ኣብ ኣዲስ ኣበባ እንዲ ነይሩ። ኣዲስ ኣበባ እንታይ ተገዚኣ? ምዕብልቲ ካብ ቀደማ። እንታይ መሪሕነት ኣድልይዋ? ኣይዓነወት፣ ኣይተደብደበት፣ ማዕቢላ። እንታይ ከ ነይርዋ ዕንወት? ደዓነወ ንሕና ኢና። መገዲ ባቡርና ዓንዩ፣ ጽርግያታትና ዓንዩ፣ ቴሌፈሪካታትና ዓንዩ፣ ባንክታትና ዓንዩ፣ ገዛውትና ተቃጺሉ፣ መስጊድና ተቃጺሉ፣ ኣባይቲ ኣዳብር ናትና ተቃጺሉ። እዚ እቲ ዕንወት ዝበሃል፣ እዚኣ እታ ገዚኣ ትበሃል፣ ወይ ከዓ ንመግዛእቲ ለይትን ቀትርን ትድብደብ ዝነበረት ማለት እዩ። እዚ ድማ ኢትዮጵያ ከምዚ ኮይና፣ ባህር ዳር ዶ ከምዚ ኮይኑ፣ እንታይ መግዛእቲ ነይርዎም እዚኣቶም? ትግራይ እያ። ትግራይ ግን ሪኢኹማ፣ ትግራይ ዝጨነወ ህዝቢ ኣለዎ። ኣብ ጥቕኡ ኮፍ ክትብል ከማን ዘይትኽእል ብድኽነት። ድኽነት ጸሊኤ ወይ ገለ ትምክሕቲ ገለ ከይመስለኩም። ኣነ ካብ ፍጥረተይ ድኻ ሰብ እምበር ሃብታም ሰብ እውን ብዙሕ ኣይፈቱን እየ። ባህሪ ናተይ ከምኡ እዩ። ሽጉር ሰብ እምበር ዝጠዓሞ ሰብ እውን ብዙሕ ኣይፈቱን እየ። ግን የደንግጸካ እቲ ህዝቢ። ክፈልጥ ግን ኣለዎ። ክነቃሕ ኣለዎ። ኣዮኻ ናይና፣ ኣዮኻ ናይና፣ ኣዮኻ ናይና ኣይኮነን። መን ናቶም? ናቶም ደይኮነ? ኣበይ ነይሩ? ደብረጽዮን ምስ በዓል ቻይና ዘውር ነይሩ። ፊሊፒስ ሒዙ፣ ቻይና ሒዙ፣ ሕጂ ገንዘብ ክነቐምጥ ኣለና፣ ካብ ንመርዓ ከምዚ ንገብር። እሱ ደጥፍኦ ገንዘብ ኣበይ ኣሎ? ክንደይ ጸዓዱ በሊዐኖ፣ ክንደይ ጠፈንቕ በሊዐኖ። በዓል ኣበይ ስብሓት ነጋ እንታይ በሊዑ? ክንደይ ዘን ኩለን ኣዕራብ? ኣነ ባዕለይ ዝፈልጦ ማለት ብውሽጢ። ኣዕራብ ነይረንኦ። ትርጁማን ብትግራይ ክንደይ ገንዘብ ክፍል ክንደይ ገይሮም ፋምፋም ኣቢሎሞ ገንዘብ ናይ ትግራይ። ንህዝቢ ትግራይ ንሓልየሉ ብሎ ከመይ ገይሮም? ኣዮኻ ናይና እንተበለ ህዝቢ ትግራይ ግን ትድንግፀሉ ዶ ትበኸየሉ? እንታይ ክትድንግፀሉ ዳ እዚ? ጥፉእ ሕብረተሰብ ምስኡ ጥፋእ ኢኻ ትብል። ክነቁሕ ነይርዎ። ስለዚ ነቲ ዝነቁሕኻ ባንዳ ብልዎ። ባንዳ በሃል። ክትስእ ግን ኣለዎ ህዝቢ ትግራይ። ህዝቢ ትግራይ ንዕኡ ዝኾነ ሰብ ክመርሕ ኣለዎ። ህዝቢ ትግራይ ንዕኡ ዝኾነ ሰብ ክመርፅ ኣለዎ። ካብዚኦም ሰረቕትን፣ ካብዚኦም ገበትን፣ ካብዚኦም ጓሓላሉ ደቂ ዓድዋ ሓራ ክኸውን ኣለዎ። ክሳብ ሕጂ ግዛእ እዩ ዘሎ ህዝቢ ትግራይ። ብመን? ደቂ ዓድዋ። ሃብቲ ናይ ትግራይ ኣብ ውሑዳት ደቂ ዓድዋ እዩ ዘሎ። ካልእ ትግራዋይ ወላ ሓንቲ የብሉ። እዚ ንትምክሕቲ ዘይኮነ ፍሉጥ ነገር እየ ዝዛረበኩም ዘለኹ። ናይ ስብሓት ነጋ 20 ወለዶ ድዮም ገለ ኣብኡ ኣለዉ። እቶም ናይ ስብሓት ነጋ ናይ ጓሎም፣ ጓል ጓሎም፣ መለስ፣ ወዲ መለስ፣ ሓንቲ ወዲ ሓንቲ እዚኦም ኮይኖም በዓል ፀሃየ ገለ መለ እዚኦም እዮም ዝበልዕዋ ዘለዉ። እቲ ገንዘብ ኣብ መኻዚን ኣእትዮም ኣለዉ። ዘይተኣደነ ገንዘብ ይቕይርዎ ኣለዉ ሕጂ። ንህዝቢ ትግራይ ግን የለውን ዋላ ሕጂ ምስኡ። ጥራይ መደቀሲኦም እዮም ዝፍግፍጉ ዘለዉ። ስለዚ እዚ ዲሞክራሲያዊት ዝኾነት ሃገር እንድሕር ኮይና፣ ዲሞክራሲያዊት ሃገር ኣብ ኤርትራ ከይድኩም። ህዝቢ መንግስቲ ኤርትራ ሕጂ ድሕሪ 91 ነስመራ ኣትዩ ብኣምሄር እየ። ተዓጽዩ ዝነበረ ፋኛ ትረዓሉ። ተቐሊጡ ዝነበረ ቅጥራን ይልብጥ ኣሎ። ሕጂ ኣትሉ። ኣበይ ነይሩ እንተልኩም ከይዱ ውብቲ ሃገረሰብ ዝነበረ። ከይዱ ካብ ራስ ቀሳር ክስጋዕ ራስ ድሜራ ህዝቢ ኤርትራ ረኣዩ። 24 ልቺ ድበርህ ኣሎ። ተጠቃሚ ቴሌፎን እዩ። ተጠቃሚ ትራንስፖርት ሓራት እዩ። ተጠቃሚ ሕክምና እዩ። ተጠቃሚ ትምህርቲ እዩ። ተጠቃሚ ፅሩይ ማይ ይሰቲ። እዚ እቲ ዲሞክራሲ ዝበሃል ንክትፈልጥዎ። እቶም ዲሞክራሲ የለን፣ ፍትሒ ንገስ በሃል ካብዚ ንላዕሊ ፍትሒ የለን። ፍትሒ ከይዱ ኣብ ትግራይ ድለይዎ። ተመን እንዳተነኸሱ ዳስ ክመሃሩ ፀኒሕኩም እዮም። ዒባን ፋንድያን ክሸጣ ክፀናሕኩም እየን ኣዴታቶም። ኣብኡ ኣለኩም እቲ ፍትሒ ድለይዋ፣ ፍትሒ ፍትሒ ትብሉ። ንዘይፈልጥ ከምኡ በልዎ። ካብዚ መደብ ናትና ካብ ዓይኒ ህዝቢ ኤርትራ ግን ከምልጥ ዝኽእል ሰብ የለን። ኮለል ኣይትበሉ። ትግራይ ኣብ ዓለም እታ ዝደኸየት ካብ ቀርኒ ኣፍሪቃ እያ። እታ ዝደኸየት፣ እታ ዝተጓሕፈት፣ ክሳብ ሕጂ ዒባ ዝሸይጥ ዘሎ ሕብረተሰባ፣ ሳምና ምሕፃብ ዘይፈልጥ ኣዴታቶም። ስለዚ እዚ እዩ እቶም ኩሉ ሻዕ መልሕቕ ዘይብላ መርከብ። እዚ ማዕበል እንተሪኦሞ ክንመፅእ ከለና ዝዝከረና ኣነ ናተይ ሰማይ ዝፈጠረ፣ ሰማይ ምድሪ ዝፈጠረ ኣምላኽ ይምፅዋ እምበር ብጎማ ነፊሕኻ እያ። ነፊሕኻ እያ። ንሓቀኛ ታሪክ እየ ዝነግረኩም። ብጎማ ብኣፍካ ነፊሕኻ እያ ትመፅእ ናይ 25 ሰብ እያ። ሕጂ እታ መልሕቕሲ እንታይ ከም ትጠቅም እየ ክነግረኩም ደልየ። መልሕቕሲ ንዓ መቋፃፀሪ እንድሕር ዘይብላ ኮይኑ እታ መርከብ እንታይ እያ ትገብር ምስለኩም? እታ ዋላ እታ ብጎማ ዝነፍሓና ግደፍዋ፣ እታ ሞቶስካፍ መቋፃፀሪ ሲ እናኸድና ከለና ለይትስ ማይ ኣትይዎ እቲ GPS ጠፊኡ። ንሰማይ ዶ ንምድሪ? የለን። ንሰማይ ከመይ ጌርካ ድዩ? ንምድሪ ከመይ ጌርካ ክትወፅእ? እንታይ ኢኻ ክትገብር ዘለካ? ተስፋ ዝቆረፀት ቁልቁል ኣፋ እያ ትኣቱ። ተስፋ ዘይቆረፀት ከዓ ሒዝካ ምንባር እዩ። መቸም እንተበቲ ኮይኑ፣ እንተበቲ ኮይኑ እቲ መልሕቕ ንኩሉ ነገር ናይታ መርከብ ኣዝዩ ኣገዳሲ ስለ ዝኾነ፣ እንተዘይብላ ግን ተደልያ ንግብፂ ትኸይድ፣ ተደልያ ንቱኒስ ትኸይድ፣ ተደልያ ንሽሽልያ ትኣቱ፣ ተደልያ ናብ ደስ ዝበላ ትኸይድ። ምክንያቱ እቲ ማዕበል ኣብ ዝወሰደ እዚኦም መርገፂ ዘይብሎም ሕብረተሰብ ወይ ከዓ መርገፂ ዘይብሎም ደቂ ሰባት ከዓ ናብ ዝወሰድዎም እዮም ዝውሰዱ እሞ ካብዚኦም ኩሉ ሻዕ ከይንደናገር፣ ካብዚኦም ከዓ ከይልኩምና ጥንቁቓት ክንከውን ኣለና። ኤርትራዊ ሕቡን ክኸውን ኣሎ። በቲ ዘሎ መንግስቲ ከዓ ክኮርዕ ኣሎ። ልዕሊ መንግስቲ ኤርትራ ካልእ መንግስቲ ኣለን ዝብለና ኣነ ቀራጥ፣ ሰራቂ፣ ሓሳዊ፣ ጠላም፣ ካሕዳም ጥራይ እየ። እንታይ ኣውፂእካ? መምፂእካ ዕላማ ፍለጥ። ዕላማ እንድሕር ኣለካ ኩሉ ሻዕ ንፁር እዩ። ክንደይ ግዜ ክነዛረበኩም ወይ ንዛረብ። ስለዚ ከምዚኦም ዓይነት ሰባት ከይንኸውን፣ መርገፂ ዘይብሉ ሰብን መልሕቕ ዘይብሉ መርከብን ዝመፀ ንፋስ ስለ ዝግምጥሎ፣ እዚኦም ግምጥል ግምጥል ዝብሉ ገዋኑ ወይ ከዓ ማሕበር ኣውራጃውያን፣ ማሕበር ዓሌት፣ ማሕበር ሃይማኖት ተባሂሎም ዕዕ ድብሉ ዘለዉ ከዓ እዚኦም መርገፂ ይብሎምን። ክንደይ ፓርትታት ርኢና፣ ፓርቲ ናትኩም ናይ ሓሶት ናይ ስርቂ እዩ። እዚኦም ከዓ እንታይ ንብሎም? ስሱዓት ሰባት፣ ጅቦኦም እንተመልኡስ ልቦም ኣይመልእን እዩ እሞ ናይዚኦም ልቢ ከዓ ማሕበር ለማኖ ትግራይ ዝሓንፀፆ ውዲድ ደይመፀ ሓመሓመደ ዕደ ሰማይን ምድርን ምናልባት ብማዕበል ወይ ከዓ ብሱና ክንቀጣቐጥ ክገማጠል ይኽእል። ንኤርትራ ክውንና ድኽእል ልዕሊ ኤርትራዊ ግን የለን። ኣይትድከሙ። ንኤርትራ ክሓልየላ ዝኽእል ልዕሊ እዚ መንግስቲ ዘሎ ኣይትድከሙ። ካልእ የለን። ዋላ ብሕጂ እንኳን ኤርትራዊት ኣደ ኣይትወልድን እያ። ኦኬ፣ ናይ መወዳእታ ርእስትና እዞም ንሪኦም ዘለና ዓያሹ ማለት እዩ። ዘረባ ዓሻን ዕርፊ ማሕረሻን ሕልፍ ሕልፍ ክትብል እንታይ ይገብር? ይጎድእ እዩ። ሕልፍ ሕልፍ ክብሎ ክትከታተል ከለኻስ ይጎድእ እዩ። እቲ ነገራት ናይዚኦም ግን ከምዚ እዩ። ዘረባ ዓሻን፣ ዕርፊ ወይ እዚ ዕርፊ ንብሎ ዘለና ማሕረሻን ሕልፍ ክትብል ከለኻስ እንታይ ይጎድኣካ እዩ። ሕጂ እዚኦም ዓሸሽ እዮም። ሕልፍ ክብሉ ከይልኩምና ከይጎድኡና እቲ ዘረባ ንሓደ ሓደ ሰብ ከየደናገሩ እንተዘይኮይኑ ዓያሹ ዝበፅሕዎ ነገር የብሎም። ዓያሹ ብመልሓሶም እዮም ዝፍክሩ። ዓያሹ ብመልሓሶም እዮም ናፅነት ዘምፅኡ። ዓያሹ ብመልሓሶም እዮም ሃገር ዘመሓድሩ። ዓያሹ ብመልሓሶም እዮም ንህዝቢ ዝሓልዩ ዝመስሉ። ኩሉ ሻዕ እዚ ዕርፊ ንብሎ ዘለና፣ ኣበይ ትፈልጥዎ ገለ ገፍለዋት በዓል ሚሊ እኳ ኣይትፈልጦ እንተኾነ ዕርፊ ዝበሃል ኣሎ። እዚ ማሕረሻን ግን ሕልፍ ክትብል ከለኻ እንታይ ልክም የብለካ እዩ። ምክንያቱ እናኸደ ከሎ እንድሕር ፀኒሕካ ኣብኡስ ልክም እዩ ዘብለካ። ሕጂ ከምዚ ዓይነት ነገራት ከዓ ኩሉ ግዜ ናይዚኦም ሰባት ከዓ ከም ሰባት ኣኽቢርና፣ ከም ሰባት ሓሊና፣ ዓበይቲ እዮም ኢልና ኣይኮንናን ኣምፂእናዮም ዘለና ኣብቲ ፖስት ገይረ ዘሎ። ከምኡ ኢልና ኣይኮንና። እዚኦም ግን ኩሉ ግዜ ዓሸሹ ስለ ዝኾኑ ከምዚ ድብለኩም ዘለኹ ዕርፍን ማሕረሻን ከዓ ልክም ስለ ዘብለካ ከይልክሙ እዚ ዓይነት ዘረባ ወይ እዚ ዓይነት ነገር ስለ ዝኾነ ኢና ከም እንታይ ይበሃል ከዓ ኣምፂእናዮ። ኩላህና ግን እዚኦም ከምዚኦም ዓይነት ሰባት፣ ከምዚኦም ዓይነት ጠላማት ንኤርትራ እንታይ ይገብሩላ? ይሓልዩላ? ኣይሓልዩላን እዮም። ይፈልጥዋ? ኣይፈልጥዋን እዮም። ኣነ በብሓደ እንኳን ማይክ ዋላ ኣብቲ ናቶም ኣነ ምኸድኩም ብመደብ ኮፍ ኢለ እውን ዋላ ፊት ፊት ምገጠምኩም። እዚኦም ዶክተር ኣይ ዶክተርን እዩ፣ ፕሮፌሰር ኣይ ፕሮፌሰርን እዩ፣ መስትያት ጸልማት እዩ፣ ብሩህ ደይበርሀ ዳርክ እዩ። ኩሎም ኣብዚ ዘለዉ ፍትሒ ዶ ዲሞክራሲ ዶ ቅዋም ዶ ገለ ዶ እዚ ደርፊ። እዚ ናይ ልብ ዘበን ዘሎ ደርፊ ከመተልኪ ክሓመልኪ ድበሃል ከምዚ ናይ ቀደም ኣይኮነን። ክሓመልኪ ዶ ክደርፈልኪ ዶ ክሕነቐልኪ ዶ ክመተልኪ ዶ ካብ ትመውት ስባ ጽንሓኒ ገለ ከምዚ ዓይነት ሪኢኹሞ? ከምኡ ዓይነት እዮም እዚኦም። ዓያሹ እዮም። ወዲ ሰብ ብመንነቱ ክኸብር ኣሎ። ወዲ ሰብ ከኣ ኣብ መትከሉ ጽኑዕ ክኸውን ኣሎ። ወዲ ሰብ ክበሃል እንድሕር ኮይኑ ናቱ ክብርታት ኣሎ። ኣነ ሄኖክ እየ እንድሕር ኮይነ በዛ ኣብዛ ኣፍ ልበይ ዘላ ባንዴራ ክቡር እዩ። እዛ ባንዴራ እዚኣ ግን ኣነ ገዚኤ ካብ ጃፓን የምጻኽዋ፣ ኣነ ገዚኤ ካብ ኣሜሪካ የምጻኽዋ፣ ውድብ ሕቡራት ሃገራት ተኸይቡ ኣይሃበኒ። እዛ ባንዴራ እዚኣ ኩላ ደም እያ። ደም ሕሩያን ብሉጻን ጀጋኑ ሰማእታት ኣሕዋተይ። ኣብ ክሳደይ ክገብራ ከለኹ ዝስምዓኒ ሓበን፣ ስቕ ኢለ ንኸመልክዕ ኢለ ዘይኮንኩ፣ ሓበን ሕድሪ ሰማእታት ማዕረ ክንደይ ጠቓሚ ምዃኑ፣ ማዕረ ክንደይ መኽበሪ ምዃኑ ንኽብሪ ኢለ እየ ዝገብራ። ብኽብሪ ናቶም ኣነ ኸኣ እኸብር። ባንዴራ ገዚእኻ ኣይምጽኣን እዩ። ናይ ገሊአን ዝገዝኣ እየን፣ ውድብ ሕቡራት ሃገራት ዝሃበአን ኣለዋ። ናትና ባንዴራ ግን ብሉጻን ሕሩያን እዮም ተኸፊሎሞ ዘሎ። ክንድዚ ዝኣክል ደም ከፊልካ፣ ክንድዚ ዝኣክል ህዝቢ ኣጥፊእኻ፣ ነዛ ሃገር እዚኣ ንኽትህሉ፣ ነዛ ሃገር እዚኣ ክውንቲ ንኽትከውኑ፣ ክንደይ ብሉጽን ጨጓርን ምሁርን ንኡስን ዝተኸፍላ ሃገር፣ ደምና ከፊልና ኸኣ ሓራ ዝገበርናያ፣ መንነትና ኸኣ ብዋጋ ደም እዩ ተገዚኡ። መንነት ኤርትራዊ ኣብ ዓለም እቲ ዝኸበረ እዩ። ናይ ጃፓን ክንዱ ይከውን፣ ናይ ካናዳ ክንዱ ይከውን፣ ናትና ክቡር ዋጋ ከፊልና ብገዛእ ቅልጽምና ናጽነት ዘምጻእና። ምረትን ቅንጅሕትን ቅድሚ መስዋእቲ ተጸሚምና፣ ካብ መዓልቲ ሓንቲ መዓልቲ ናጽነትና ክመጽእ ኢሎም ኣቦታትና ኣብ ዕላምኦም ጸኒዖም ዘጽንዑና፣ ኮሪዖም ዘኹርዑና ኣቦታት ኣለዉ። ከም በትሪ ሙሴ ንኤርትራ ዘድሓኑ፣ ከም መርከብ ኖህ ንኤርትራ ዘድሓኑ፣ ብፁዓን ሕሩያን ከም ሎጥ እዮም እዚኦም። ልዕሊ እዚኦም ኣብ ኤርትራ ክነግስ፣ ናይ እዚኦም ሕጊ ክፈርስ፣ ሕጊ ማሕበር ለማኖ ትግራይ ክነግስ ዝብል ሰብ ግን ናይ ብሓቂ ጥዑይ ኣእምሮ ድዩ? ወይ እቲ ገንዘብካ ምልኣዮ፣ ልብኻ ክትመልኦ ግን ስለ ዘይትኽእል፣ ኩሉ ግዜ ከምዚኦም ግን ክንገድፎም ኣይንኽእል፣ ክገድፉና ኸኣ ኣይክእሉን እዮም። ምኽንያቱ ናይ ገንዘብ ስስዕቲ ይመልእ እዩ፣ ናይ ልቢ ስስዕቲ ግን ገና እዩ። ኣነ እቲ ዝገርመኩም ኩሉ ዋላ ኣብ ምሩኻት ናይ ቀደም ዝጸንሕ እንድዩ፣ ኣብ ነፍሲ ወከፍ ምሩኽ ናይ ትግራዋይ ዝጸንሕ ዝነበረ እቲ ዝኸፍአ ማለት እዩ። ኩሉ ጭርሖ ከምኡ እንድዩ፣ መሬታ እምበር ህዝባ የድልየና እዩ ዝብል ናይ ስርዓታት ናይ ኢትዮጵያ ኩሉ ከምኡ እዩ። ኣምሓራ ይኹን ዋላ ትግራዋይ። እቲ ዝገርም ናይዚኦም ኣረሜን እንታይ ዝብል ነይሩ መስለኩም? ኣብቶም ገለ ገለ ምሩኻት ዝርከብ ዝበዝሑ ከማን። ሕጂ ኣብ ኤርትራ ምስ ኣተኹም እዩ ዝብል። ናይ ደርጊ ብገመድ ሓኒቕኩም ኣምጽዎም እዩ ዝብል። ናይ ትግራይ ግን ካብ ወዲ 5 ዓመት ቀንጽልዎም፣ ሕረድዎም። ወዲ ተባዕታይ ተኾይኑ። ነተን ኣንስቶም ከኣ ጀጋኑ ስለ ዝኾና ውለድለን። እቲ ዘርኢ ናይ ትግራይ ብኸምኡ ጌርና ከነሰልጥኖ ኢና። እቲ ዘርኢ ኤርትራ ከኣ ብኸምኡ ጌርና ክነዳኽሞ ኢና። እዚ ነፍሲ ወከፍ ትግራዋይ ደብዳቤ ሒዝዎ ዝጸንሕ ነበረ። እቲ ኣረሜንነት ናይ ትግራይ እየ ዝብለኩም። እዚ ሓሶት ምግናን ገለ ከይመስለኩም። ዓባይ ትግራይ ክምስርት እንድሕር ኮይኑ እዚ ወለዶ ናይ ኤርትራ ክጸንት ኣለዎ። ተባዕታይ ዝበሃል ኣብ ኤርትራ ክህሉ የብሉን። ኩሉ እቲ ዘርኢ 80 ካብ ሚእቲ፣ 90 ካብ ሚእቲ ብትግራይ ክዕብለል ኣለዎ። ኣንስቶም ጀጋኑ እየን፣ ውለዱለን። ውለዱለን። ኣሰብኡቶም ከኣ ጋኒን እዮም፣ ኣጥፍዎም፣ ቅተልዎም። ዋላ ወዲ 7 5 ዓመት ይኹን። እዚ ናይ ነፍሲ ወከፍ ትግራዋይ ደብዳቤ ሒዝዎ ዝጸንሕ እዩ። መንግስቱ ሃይለማርያም ካብኡ ሒዝኩም ኣምጽኡ ክብል ከሎ ትግራዋይ ከኣ ከምዚኣ ቀንጽሉ እያ ትብል ነይራ። ግን እቲ ዕድል ጽቡቕ እዩ። ኣብዚ ምዝላቕ ዝነበረሉ ኣቦ፣ ኣደ፣ ቆልዓ ምስቲ ሰራዊት እዩ ዝዝልቕ ናትና። ክተርፍ እየ ካብ ደቀይ ኣይብልን እዩ። ኣብ ዓለም ተራእዩ ዘይፈልጥ ኣብ ኤርትራ ጥራሕ እዩ ዘሎ። ሰራዊትን ህዝብን ብሓንሳእ እዩ ዝዝልቕ። ዝወረደ ውረደና ምስ ደቅና ኢሉ ስቕ ኢሉ ዝኸይድ ንሳሕል። እዚ እቲ ሓቅነት ዝበሃል፣ እዚ እቲ ሃገራውነት ዝበሃል፣ እዚ ኸኣ እቲ ህዝብን መንግስትን ሓደ ኣካል ዝበሃል። መንግስቲ ኤርትራ 90,000 ካብ ኢትዮጵያ ክስጎጉ ከለዉ ኣይ ኣይበለን ድዩ መንግስትና? ኣይ ኢሉ እኮ እዩ መንግስትና። ቃል ስብሓት ኤፍሬም ስምዕዎ። ብኣየር ደብዳብ ንመጀመርያ ግዜ ኣብ ልዕሊ ኣስመራ ዝተደብደበ መን ድዩ? ስርዓት ማሕበር ለማኖ ትግራይ። መለስ ኣብ ኣስመራ እንታይ ኢሉ 91? ኣዴታት ኤርትራ ኣይትብከያ። ክንረግጸኩም ክንቀትለኩም ኢሉ ተፈኪሩ፣ መን ከም ዝቐተለ መን ከም ዝሰዓረ ብግብሪ ርኢና፣ ግን ቁስልኹም ኣይትሕኸኹ ኢሉ። ድሕሪ 7 ዓመት 6 ዓመት መፂኡ ግን ነዴታት ኣስመራ ብናፓል ዝደብደበ መን? እቲ መላሓሱ ጥዑም ዝመስል ትግራዋይ ግን ኣረሜን ቆሎ ዕምባባ ገይረን ኣዴታት ትግራይ ዝሰደድኦም እዩ። እንድሕር ናይ ብሓቀኛ ታሪክ ትፈልጥዎ ኮንኩም ኣስመራ ክመፃ ከለዋ ክድብድባ ህዝቢ ትግራይ ቆሎ ዕምባባ ነፂጉ ይፋንይወን። ብቆሎ ዕምባባ ከዓ ተቐቢሎመን። በዛ ኣጋጣሚ ኣዝየ ዘኽብሮ ኣዝየ ዝፈትዎ ብርጋዴር ጀነራል ሃብተፅዮን ሓድጉ ኣዛዚ ሓይሊ ኣየር ኤርትራ ኣብቲ ግዜ እቲ ንሰብ ከማን ኣይኣዘዘን። ኣይፍቀድን እዩ ክኸይድ ብሕጊ፣ ንሰብ ግን ኣይኣዘዘን። ናይ ብሓቂ እየ ድብለኩም። ሰለስተ መፅአን እታ ሓንቲ ተሃሪማ፣ እታ ክልተ ከይደን ሳልሰይቲ ናቶም መሲልዋ ግን ባንዴራ ኢትዮጵያ ሒዙ ኣትይዎም። እንድሕር ኣብቲ ሓቀኛ ታሪክ ናቱ ሰሚዕኩሞ ኢንተርቪው ክገብር ከሎ ባንዴራ ናይ ኢትዮጵያ ሒዝዎም ብዕምባባ እየን ግን ተቐቢለኑ ኣዴታት ትግራይ። ወላ ኣብ ቪድዮ ከማን ኣሎ። ዕምባባ እልል እንዳበላ እየን ተቐቢለኑ። ናቶም ይመሲልዎም። እንታይ ከም ዝገበሩና ስለ ዝፈልጥ እንታይ ከም ዝገብር ከዓ ፈሊጡ ገይሩ ከዓ መፂኡ ብሰላም ተመሊሱ። ሚሳይል ናቶ ይሓዞም፣ ሚሳይል ናቶ ይዓጨጦ እንታይ ገይሩ መፂኡ እውን ብርጋዴር ጀነራል ሃብተፅዮን ሓድጉ በዚ ኣጋጣሚ ኣነ ኣዝየ ዝፈትዎ ኣዝየ ሕቡን ዝኾነ ኤርትራዊ ገይሩ ከዓ ቤት ትምህርቲ ደብዲብልና፣ ቤት ትምህርቲ ይደብደበ። ኣብታ መዕረፊአን ይኸይዱ፣ ኣብታ መዕረፊአን ከዓ ከይዱ ቃፂሉ መፂኡ። በዚ ተኻእለን። ኦኬ፣ ቀዳማይ ወራር ተጀሚሩ፣ ኣይተኻእለን። ካልኣይ ወራር ተጀሚሩ፣ ኣይተኻእለን። ሳልሳይ ወራር ኣይተጀሚሩ፣ ኣይተኻእለን። እንታይ ገይሩ? ህዝቢ ብምሉኡ ምስጓግ ጀሚሩ። ናይዚ ኩሉ እዚ ቆልዓ ሰበይቲ ድስቲ ኩስኩስቲ ገንዘብ ክዘምት፣ እወ፣ ክንደይ ኣዴታት ብኽየን ክንደይ ኣዴታት ተጸሊለን ኢሉ ናይ ጀረና ስብሓት ኤፍሬም ኣላትኩም። ናይዛ ኩሉ ኣብ ልዕሊ ህዝብና ዝገበራ ግን እውን ብሰዓታን ብዕለታን ወያነ ክትፍደያ እዩ። እዚ መንግስትና ሕነ ህዝቢ ደይፈዲ ከይመስለኩም፣ ፍቕሪ ህዝቢ ደይብሉ መንግስቲ ከይመስለኩም። እንታይ ክገብሩ ስጋዕ ሕጂ ክዳኖም ኣይቀየሩን። ስለ ህዝቦም እዮም። እንታይ ክገብሩ እዮም ስጋዕ ሕጂ ገዛ ደይብሎም? ስለ ህዝቦም እዮም። ብደሞዝ ዝነብር ሓላፊ ዘሎ ከይመስለኩም። ብፍላይ እቶም ሓደ ሓደ ዓምያናት ኣብዚ ዘለኹም ደሞዝ ዘለዎ ተጋዳላይ የለን፣ ደሞዝ ዘለዎ ሓላፊ የለን። ኣብ ኤርትራ ከድካ ዝተሻህን ደሞዝ ናይ ወታደር እንተሪኢኻ የለን ገንዘብ። ካብቲ ዝለዓለ ፕሬዚደንት ስጋዕ እቲ ታሕተ ታራ ወታደር ደሞዝ የለን። ንምንታይ? ንስለ ህዝብን ሃገርን እዩ ዕላምኦም ኢሉ ወዲ ኤፍሬም እንድሕር ሰምዕዎ ኮንኩም። ሓደ ወለዶ ሓደ ግዜ ጥራሕ እዩ ታሪክ ዝገብር ኢሉ። ክዕርፍ ዘይደሊ ሰብ የለን ኢሉ። ነቲ ዝሰርሓኻዮ ታሪክ ከይፍተን ግን ከይፈተኻኻ ትደግም ኢሉ። ከይፈተው ደግሙ ኣለዉ ቦታት። ክዕርፉ ዝጸልኡ መስለኩም? ሕጂ እኮ ጥንቅልዕት ኮይኖም ኣብ ደለይዎ ቫኬሽን ክኸዱ እኮ መስል ነይርዎም እኮ። በየን ሞዴል? ብሰንኪ እዞም ሓሳዳት እዚኦም ኤርትራ እንዳማዕበለት ክትምዕብል ኣይንሪኣን ኢና ኢሎም ብሓሶት ውድብ ሕቡራት ሃገራት ብኩናት ብሁማን ትራፊክን ለይትን ቀትርን ላሕ ኣቢሎምና። ንሕና ንኤርትራ ንምጥፋእ ንኤርትራ ምድምሳስ ዘይገበርናዮ ነገር የለን ኢሉ መለስ ተዛሪቡ ባዕሉ። ሰባት ክንገዝእ ኢና ኢሉ። ነዚኦም ኣጋንንቲ እዚኦም ኣብዚ ዘለዎም ትሪኦም ዘለኹም እዚኦም ነዞም ዕሱባት ሱሱዓት ማለት እዩ። ነዞም ሱሱዓት ሰባት ጅቦኦም መሊእሎም መለስ ገዚኤዮም እየ ብገዚኤ ኢኻ ኢሉ። ኮነሬል ኣብኡ ኮይኑ ምሕሳው ጀሚሩ። ጀነራል ኣብኡ ኮይኑ ምሕሳው ጀሚሩ። ጳጳስ ኣብኡ ኮይኑ ምሕሳው ጀሚሩ። ተራ ካህን ክሕሱ ከይዱ፣ ተራ ከምዚ ከማይ ክሕሱ ከይዱ፣ ተገዚኡ ብገንዘብ። ስሱዕ ሰብ ግን ጅቡኡ ዋላ እንተመልአ ልቡ ግን ኣይመልእን። እታ ልቢ እንታይ እያ? ነታ ዝብላ ዘሎ ናይ ትግራይ ወዲ 5 ዓመት ኤርትራዊ ወዲ ተባዕታይ ቀንፂልካ ነደ ኤርትራዊ ትወልደላ ዘርኢ ናይ ኤርትራዊት ኣደኻ ሓያል ዋዕራያ ከምኡ እናገበረ ዘርኢ ትግራይ በቦይ ትግራዋይ ከምዞም ሕጂ ሓደ ክልተ ክላባት መኽ ዘብልና ዘለዉ ተወልጀ ከምኡ እናገበረ ከዓ እቲ ዘርኢ ናይ ኤርትራ ነዳኽሞ። ኮነ ካብዚኦም ኣኽላባት ገዋኑ እዚኦም እንድሕር ሪኢኹሞም እቲ ቀንዲ መፍትሒ እንታይ እዩ ኢልካ እንድሕር እሞ ቅድሚ 3 4 ዓመት ትዛረቦም ነይረ ኣነ። እቲ እንኮ ምርጫ ህዝባዊ ግንባር ስነ ሓሳብ ህዝባዊ ግንባር ካብ ኤርትራ ክሕከኽ ኣሎ። እዚኣ ናይ ወያነ ናይ ደብረ ዘይቲ ኣኼባ እያ። ደብረ ዘይቲ ሚልዮናት ዶላራት ብኣየር ትኬት ከይተረፈ ናይ መግቦም ናይ ሆቴሎም ክምውል ከሎ ትግራይ እዚኣ እያ ምሂርዎም ቅድም። እዚኣ ተማሂሮም እዮም መፂኦም። ህዝባዊ ግንባር ስነ ሓሳብ ህዝባዊ ግንባርን ከይደምሰስካ ኣብ ኤሪትራ ሓደ መንግስቲ ክትከል ኣይከኣልን እዩ ተባሂሉ። እዚ ናይ ወያነ መለስ ዝመሃሮም እዩ። ንህዝባዊ ግንባር ስነ ሓሳብ ህዝባዊ ግንባር ክድምስስ ተኾንካ ከዓ ህዝቢ ኤርትራ ክተፅንት ኣለካ ቅድም። ህዝቢ ኤርትራ ክተፅንት እንድሕር ኮንካ ከዓ ባጀት ክትስላዕ ኣለካ። ባጀት ናይ ኣምሓራ ይሰርሐ፣ ባጀት ናይ ኦሮሞ ይሰርሐ፣ ባጀት ናይ ኣሜሪካ ይሰርሐ፣ ባጀት ናይ ቻይና ይሰርሐ፣ እንታይ ዳ ይሰሪሑ እንድሕር ኢልና ነዚ ድብትን ሓይሊ የለን። መንግስትን ህዝብን ኤርትራ ሓደ ኢድን ጓንትን እንተዘይከውን ኤርትራ ይመሃለወት። ህዝብና ከፊእዎ ኣሎ፣ መንግስትና ከጥዒምዎ። መንግስትና ጥዒምዎ ኣሎ፣ ህዝብና እውን ጥዒምዎ ኣሎ ማለት እዩ። መንግስትና ከፊእዎ ኣሎ፣ ህዝብና ከዓ ከፊእዎ ኣሎ። እንታይ ክገብር ወዲ 80 ብረት ሒዙ ዘሎ ኣብ ኤርትራ? ሃገሩ ክሕሉ እዩ። ነታ ብደቁ ዝመፀት ዘውዲ፣ ነታ ብደቁ ዝመፀት ታቦት ክሕሉ ኣለዎ። ካህን እኮ ታቦት ባዕሉ እዩ ይፈልጣ መቐመጢ እያ። ታቦት ሰማዕታት ከይድፈር ግን ኣደይን ኣቦኹምን ካላሽን ሒዘን ኣለዋ። ኣፍራይ መንእሰይ ከዓ ብሰንኪ ወያነ ከዓ ኣብ ድሕሸና ሰፊርና፣ ኣብዚ ከዓ ይኣክል፣ ይኣክል፣ ዳውን ዳውን፣ ስመር፣ ቁማር፣ ቀሺ፣ ሃለቃ፣ ጴንጠ፣ ቆስጠ፣ ጀሆባ፣ ኣውራጃ፣ ዓልየት። እንታይ ናበይ ኢኹም ደሊኹም? ናበይ? እዚኦም ኩሎም ከምኡ ዝብሉ ዘለዉ ስሱዕ ሰብ ኩሉ ግዜ ንልቢ ክኾነና፣ ስሱዕ ሰብ ጅቡኡ ዋላ እንተመልአ ልቡ ግን ኣይመልእን። ልቢ ናይ ነፍሲ ወከፍ ናይዚኦም ስሱዓት ሰባት ከዓ እታ እንኮ ምርጫ እንታይ እያ? ህዝባዊ ግንባር፣ ስነ ሓሳብ ህዝባዊ ግንባርን ደምሲስካ ነዛ ረሳሕ ናይ ደደቤት ዝረኣኹማ ጭፍራ ትግራይ፣ ማሕበር ለማኖ ትግራይ ማለት እዩ፣ ኣብ ኤሪትራ ጨቃዊት ናታ ከዓብያ። ክልተ ወደባት ዘለዋ ኤርትራ በለስ ዓርበ ረቡዕኻ ደቂ ትግራይ ክበልዕዎ፣ ብኸምኡ ከዓ ከዓብዩ። ብብዝሒ ትግራይ 7 ሚልዮን ነይራ፣ 27 ሚልዮን ኮይኖም ኮኑ ሕጂ መን ይፈልጥ? ምክንያቱ ኣብ ዓመት ከምዚ ናይ ኣዴታትና ኣይኮና። ምናልባት ንፅልኢ ንገለ ኢለ ኣይኮንኩን። ኤርትራዊት ኣዴታትና ርኢና ኢና። 30 ዓመት ጠፊኦም ኣቦታትና፣ 30 ዓመት ወላ ሓደ ቆልዓ ደይብለን ፀኒሐኖም። ካበይ ኣምፂኦም ክወልዳ? ተወዲኡ እቲ ዕድመ። እዚኣ እታ ኤርትራዊት ኣደ። ትግራዋይቲ ግን ሎሚ እንድሕር ሞይቱ ሰብኣያ እቲ ጎረቤታ ወሊዳ ጠኒሳ ሓዲራ ኣላ። ሓቀኛ ታሪክ እዩ እዚ፣ ከይትፀልኡኒ። ከምዚ ወይ ግፍዒ ገለ መለ ከይመስለኩም። ትግራወይቲ ኣደ ቆልዓ ይወለድ ከም ምዕባይ ዝዓቢ። እዚ ጭርሖ ናይ ትግራይ። ክንደይ ወልዱ እንተሪኢኹሞ 30 40 ወሊዶም ኣለዉ። ስለዚ 20,000 30,000 በፂሖም ኣለዉ። 7 ሚልዮን ዝነበሩ 27 ሚልዮን ኮይኖም ኮኑ። ምክንያቱ ኩሉ ትግራዋይ ረኣዩ ምውላድ ጥራይ። ኣዴታትና ከምኡ የለን። ተሞይቱ ሰብኣይ ንዘለኣለም ስቕ ኢላ ትነብር። ድሕሪ ክስቶ ዝቐርባ ገዛ የለን፣ ዝኣትዋ ገዛ የለን። እዚኣ እታ ናይ ኤርትራዊት ኣደ። እቲ ፅንዓት ዝበሃል ከዓ ካብዚ ትብገስ። እቲ ዕላማ ዝበሃል ካብዚ ትብገስ። ሰብ ንምንታይ እዩ ዝነብር? ብመትከል ብዕላማ እዩ፣ ብፅንዓት እዩ ዝነብር። ሃተፍተፍተፍተፍ ኢልካ ደይዘርኣኻዮ ክትበልዕ ኣይኮነን። ስለዚ ኤርትራዊት ኣደ ነቲ ዝነበራ ተመፂዋ ነቲ ተጋዳላይ ትቕበሎ፣ ተተሰዊኡ ከዓ ተሰዊኡ ሰብኣያ ተባሂላ ብክንደይ በትርን ገለን ገሊአን ንምርዓዋ ኣለዋ፣ ገሊአን ከዓ ኣይንምርዖን ኢለን ከዓ ኮፍ ድበላ ኣለዋ ስጋዕ። እዚ እቲ ናይ ኤርትራዊ መትከል፣ እዚ እቲ ፅንዓት ናይ ኤርትራዊት ኣደ። እዚኦም ዝወለደቶም መን ይስዕሮም? እዚኣ ዝወለደቶ ኤርትራዊት ኣደስ መን ይፍንቅሎ? መንግስቲ ከም መንግስቲ፣ ህዝቢ ከም ህዝቢ፣ ልዕሊ ህዝብን መንግስትን ኤርትራ ፅኑዕ ኣሎ፣ ኣብ ዕላምኡ እንድሕር ኣሎ ኢልኩም ማይክ ክበኩም ይኽእል እየ። ስለዚ ናይ ሎሚ ምሸት ኣርእስትና ኩሉ ግዜ እንታይ ኢና ክንብል? ምናልባት ንምንታይ ኢና ኣምፂናዮም ነዚኦም? ዘረባ ዓሻን ዕርፊ ማሕረሻን ሕልፍ ክትብል ክጎድእ እዩ ነገሩ። ሕልፍ ክንብል ከዓ ከይጎድኣና፣ ሕልፍ ክብሉ ከለዉ ከይልክሙና እንተዘይኮይኑ ካልእ ዝገብርዎ ነገር የለን። 33 ሚልዮን ናይ ትግራይ ተሰሊዑ ኣሎ ዶላር። ሕጂ ነዚኦም ይኣክል ዶ፣ ነዚኦም ይኹን ዶ፣ ነዚኦም ዝጠፍኣ ዶ፣ ነዚኦም ኣቕሽሽቲ ኣብ እስራኤል ዘለዉ ሆ ክብሉ ዶ ገለ መለ። ኣቕሽሽቲ ከማን ክትብሎም ትሓፍር እኮ ኢኻ። ቀሺ እንታይ ክገብር ኢኻ ኣብ ቤተክርስትያን? ብቐሺ ዝግዮ እዩ ድብል መዓት። ዝግዮ። ኣነስ ነቶም ኣቕሽሽቲ እንታይ ክብሎም ደሊ መስለኩም? ነቶም ኣቕሽሽቲ ከም ካልእ ኣይኮንኩን። ራእየ ዮሃንስ ምዕራፍ 13 ኣንብቡ ኩላኹም ኣቕሽሽቲ። ራእየ ዮሃንስ ምዕራፍ 13 ኣንብቡ ኩላኹም ኣቕሽሽቲ፣ እቶም ሓሰውቲ፣ እቶም ከዳዓት፣ እቶም ጠላማት ኣብኡ ኣለኹም ኩላኹም። ኣብ መወዳእታ ዓለም እንታይ ከም ዝመፅእ ራእይዎ። እዚ ሕጂ በፂሕናዮ ዘለና። ኩላኹም ኣብዚ ዘለኹም ኣቕሽሽቲ ግን መፅሓፍ ቅዱስ ኣይትፈልጥዎን ኢኹም። መፅሓፍ ቅዱስ ሪኢኹም ኣይትፈልጡን፣ እንኳን ዘመድኩም ኣይኮነን። እቶም ሙስሊም ካብኦም ትገዱ። እዚ ሕጂ ዝመፅእ ዘሎ ናይ ሱዳን ዶ ናይ ገለ ዶ ናይ ገለ ዶ ናይ ገለ ዶ፣ እዚ ይሰርሕን እዩ ኤርትራ። ከይዱ ነቲ ሸኽ ተዛረቡ፣ ስምዕዎ። ኤርትራ ዘሎ ሓዊ ሓዊ ጨንገ፣ ነታ ተጀሚራ ዝነበረት ከማን እንታይ ኢሉ ተዛሪቡ ሪኢኹም ኢኹም። ብናይ ደገ ዝመፅእ ሃይማኖት ምትእትታው ሓድሽ ሃይማኖት ኣብ ኤርትራ ኣይሰርሕን ኢሉ። ሸሪዓ ወዲ ሸሪዓ የለን ኢልኩም። ኣብኣ እንቀስ በሉ ግን ኣብኣ ትረኽብዋ። ስለዚ ኩሉ ሻዕ ኣብ ኤርትራ ዘሎ ሕጊ ማዕረ ንህዝቢ ኤርትራ ከም ስኒ ኣድጊ፣ ሃይማኖት ማዕረ እዩ። ኣብ ሕብረተሰብ ናትና ማዕረ እዩ። ኣብ ዞባታትና ማዕረ እዩ። ኩሉ ማዕረ ዝገብር ከ እንታይ ይበሃል? ፍትሓዊ መንግስቲ ይበሃል። ዲሞክራስን ፍትሕን ካይ ድብል ናትና ቃል። ህዝባዊ ግንባር ንዲሞክራስን ፍትሕን፣ ህዝባዊ ግንባር ኣብ ሜዳ፣ ፍትሕን ዲሞክራስን ከዓ ኣብ ዓድታት ማለት። ፍትሕን ዲሞክራስን ከዓ ኣብ ኤርትራ ከም ድሌትካ። ኩሉ ምምሕዳራትና ባዕልኻ ኢኻ ትመርጽ፣ ዘመሓድርካ ዓመት ዓመት ቀይር። ኮማዊ ቤት ፍርዲ ኣለና፣ ከም ድሌትካ ትፋረደሉ። ዓበይቲ ሽማግለታት ኣለውና። ከም ኤርትራ ወግዒ እናባ፣ ሕጊ እንዳባ ዘለዎ የለን ኣብ ዓለም። ጣልያን መጺኡ ኣይቀየሮ፣ እንግሊዝ መጺኡ ኣይቀየረቶ፣ እዛ ረሳሕ ኢትዮጵያ መጺኡ ኣይቀየረቶ። ብቋንቋ እምበር ብቋንቋ ካልእ ዘይዛረብ ኤርትራዊ። እዚ እቲ ናይ ኤርትራዊ ጽንዓት። ኣይ ናይ ኤርትራዊ ኣምሓርኛ ዝዛረብ ዲኹም? ኣይ ናይ ኤርትራዊ ጣልያን ዝዛረብ ስሚዕኩም? ኣይ ናይ ኤርትራዊ እንግሊዝ? ኩይዱ ዘን ምዕራብ ኣፍሪቃ ራእይዎ። ሰለስተ መዓልቲ ሓንቲ ካምፓኒ ተኸይዳ ኩሉ ቋንቋኦም ይቕይሩ። ቋንቋኦም ቀይሮም፣ ቀይሮም፣ ዓሌቶም ቀይሮም፣ ሕጎም ቀይሮም የብሎም፣ ኣይነበሮም። ስለዚ ደይጽኑዓት ሰባት እዮም። ሕጂ ምስ ዝነፈሰ ንፋስ ነፍስ፣ ዝመጸ ሰብ ገዝኦም ቋንቋኦም ይቕይሩ። ኣብ ኤርትራ ከምኡ የለን። ስለዚ ዘይተገዛእና፣ ቋንቋና ኣይቀየርና፣ ባህልና ኣይቀየርና፣ ሃይማኖትና ኣይቀየርና፣ ተደብዲብና፣ ተሓሪድና፣ ተቐቲልና፣ መሪር ዋጋ ከፊልና፣ ክቡር ዋጋ ከፊልና ከዓ ነዛ ኤርትራ ትበሃል ሓኒጽና። ነዚኣ ከፍርሱ ከይደቀሱ ዝሓድሩ ከዓ እዚኦም ስሱዓት ማለት እዩ። ስሱዓት ግን ጅቦኦም እንተመልኡ ልቦም ስለ ዘይመልእ፣ እታ ናይ ልቢ ከዓ ሕልሚ ዓባይ ትግራይ እያ እሞ፣ ሕልሚ ክንሱሲ ኣይጥዕመናን እዩ ትብል እያ ናይ ሎሚ ምሸት። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ስለቲ ኩሉ ከዓ ንመን ኢና ነመስግን? ቀንዲ ክብርን ሞገስን ነቶም ጀጋኑ ሰማእታትና ይኹን። እዚ ብመልሓስ ጥራይ ንፈልጦ ብዙሓት ሰባት ኣለና። መልሓስ ኣይኮነን እዚ። ክብርን ሞገስን ንሰማእታትና ክንብል እንታይ ስለ ንገብረሎም እዮም ክኸብሩ? እንታይ ስለ ንገብረሎም እዮም ክምጉሱና ንዓና? ወይ ሞገስ ክንገብረሎም? ሎቦኦም ምስ ነተግብር፣ ስድርኦም ምስ ንኣሊ፣ ደቆም ምስ ንኣሊ፣ ብቕንዕና ከዓ ነታ ሃገር ለይትን ቀትርን ብዓቕምና ምስ ንጋደለላ፣ ምስ ነበርክተላ፣ እዚ ሕድሪ ሰማእታት ድበሃል። ኣፍ ኣይኮነን። ኣብ ጽርግያ ዝተረኽበ ዘረባ ኣይኮነን። ክብርን ሞገስን ንሰማእታትና ይኹን ክንብል ተኾይና፣ ክኸብሩን ክምጎሱን እንድሕር ኮይኖም፣ ዘመጉሱን ዘኽብርን ንሕና ኢና ክንገብር ዘለና። እዚ እቲ ሓቂ። ካብኡ ሓሊፍካ ተሪፍካ ስቕ ኢልካ ብመልሓስካ ጥራይ ኣነ ህግደፍ እየ፣ ኣነ ሰማእታት ከም ዝገብር እየ። ኖ፣ ህግደፍ፣ ህግደፍ፣ ህግደፍ ኣይትብል። ከምኡ ዝበሃል ነገር የለን። ህግደፍ ክትከውን ብመልሓስካ ኣይኮንካን። ንሃገራውያን ምንሻው፣ ንሃገራውያን ምብልሻው፣ ንሃገራውያን ምጽራፍ፣ እዚ ሃገራውነት ኣይገብረካን። ሃገራዊ ክትከውን ብቕንዕና ነዛ ሃገር እዚኣ ተሳተፈላ። ኣሽማት እንዳቐየርካ፣ ኣስማት እንዳብዛሕኻ፣ ኣገለመለ፣ ገለመለ፣ ብዙሓት ኣለኹም ኣብዚ ሰረቕቲ ኣብ ሶሻል ሜድያ። ግን ንዓኹም ይመስለኩም ይኾኑ፣ ብእግርኹም እንኳን ኣይትረግፅዋን ገሊኹም ኣለኹም። ነታ ኤርትራ ዘይትረግፅዋ። ኩሉ ግን ንስኻትኩም መስለኩም ይኾኑ በላሕቲ። በዛ ሓደ ንህግደፍ ስለ ዝፀረፍኩ፣ በዛ ሓደ ከዓ ኣነ ሰብ ኣይፈልጠኒ ኢልካ። ፈልጠንን እዩ። ዘለኻዮ ዘመን ቅድም ፍለጥ፣ መን ምዃኑ እንተፈሊጥካ ከዓ መን ምዃንካ ክትፈልጦ ኢኻ። ይብልዎ ኢልካ ምልፍላፍ ኣይኮነን። እዚ ባሕሪ እዩ፣ ኣብ ባሕሪ ኣለኻ፣ ሙሉእ መሳርሒ ተዘይብልካ ከዓ ኣይትፈልጦን ኢኻ። ስለዚ ከምዚ ዓይነት ከዓ ጥንቅቕ ክንብል ዘለና፣ ሕድሪ ሰማእታት ብግብሪ ክነኽብር ኣለና። ክብርን ሞሳን ስንኩላትና ምንኣስ ሰማእታትና እዮም። ዓይኒ ነይርዎም ዓይኒ የብሎምን፣ እዝኒ ነይርዎም እዝኒ ይነበሮምን፣ ከምዚ ኢደ ኢድ ነይርዎም ኢድ የብሎምን። ኣብ ዓረብያ ኮፍ ኢሎም ስንኩላትና እውን ክብርን ሞሳን ሓበንን ዝሰማዕ እዮም። ክሕበኑ እንተኾይኖም ብህይወቶም ከለዉ ብሕብን ናቶም ታሪክ ንሰርሕ ኣለና። ናይ ስንኩላን ገለ ክንገብር ኣለና፣ ክነበርክት ኣለና፣ ንስንኩላን ገለ ክንብል ኣለና፣ ለይትን ቀትርን ክንፅዕር ኣለና። ተበግሶ እንተሎ ክቕፅልካ እዩ ዘሎ። ወትሩ ዓወት ንሓፋሽ ክንብል ከለና፣ እዚ ሓፋሽ ንሕና ኮይና። ሓፋሽ ክዕወት ተኾይኑ ከዓ ኣብ ሓደ ምስማር። ሓፋሽ ክህሉ እንድሕር ኮይኑ ኣብ ሓደ ዕላምኡ ክጸንዕ ኣለዎ። ደድመፀ ንፋስ ኣይኮነን። ከምዚ መልሕቕ ዘይብላ መርከብ ስእልካ ስእልካ ኣይኮንካ ናብትን ናብትን ክትፅፋዕ ክትገማጠል ክትነብር ኣይኮነን። መሰረታዊ ዓወት ኣብ ዕላማኻ ምጽናዕ እዩ። ጽኑዕ ክትከውን ኣለካ። ጽንዓትና ከዓ ኩሉ ግዜ ኣብ ሃገር ዘለና ክብሪ፣ ኣብ ህዝብና ዘለና ፍቕሪ ኩሉ ግዜ ለይትን ቀትርን ገጥ ክብል ኣሎ። ካብኡ ሓለፈ ተረፈ ትግራዋይ ሓደ ገንዘብ ሒዙ መፂኡ ንዓኻ ገዝኣካ፣ ኣታ ሃመማ ድንህብ ንህቢ ገዘ እዩ። ኣታ በይናይ ዘመንና በፂሕና ዘለና ኣቱም ዘመን፣ ኣታ ሃመማስ ንህቢ ገዝኡ። ኣታ ትግራይ ሰብ ድዮም? ኣታ ህዝቢ ትግራይ ዶ ሰብ እዮም? ኣታ መራሕቲ ትግራይ ዶ መራሕቲ እዮም? ኣታ በይናይ ዓለም ኢኹም ዘለኹም? ናይ መን ኣዴታት እየን ከወሊደናኹም? እንታይ ዓይነት ኣዴታት እየን ከዕብየናኹም? ኣነ ይሓዝን እየ በይኑ። ብልቢ እየ ብስምዒት ዝኣቱ። ትግራዋይ ብገንዘብ ክገዝኣካ እዚ ተንቤናይ፣ እዚ ሃመማ፣ እዚ ብንቡር ዘይተወልደ፣ እዚ ብንቡር ኣቦ ደይብሉ ማለት ለዓለ። ስለዚ ሲ ዓቕልን ትዕግስትን ንግበር ኣጆኹም ፕሊስ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ሓንቲ ኣዝያ መልእኽቲ ዘለዋ ሙዚቃ ከጋብዘኩም እየ ማለት እዩ። ዓይነት እየ ትሕሸኩም። ሃገራዊ መዝሙር ዶ ዋላ ሙዚቃ ንዓ ነዚኣ ትገልጽ? መድሓን ብደም ዝተዘርአ ግራትካ ኩለሎ። ሃተምተምተምተም ኢልካ ላዕልን ታሕትን ከይበልካ ከዓ ጥዑም ኣይኩለስን። ብሓንቲ መዓልቲ ከዓ ሃገር ኣይህነፅን። ብደም ዝጠጥዐ ግራትካ ከዓ ኩለሎ። እንታይ ማለት እዩ ትርጉሙ ግን ናብኣ ከስግረኩም እየ። እቲ ሃገራዊ መዝሙር። ጀጋኑ ኣብ ዘለኹሞ እዘኖይ ሓፋሽ ባኹ ኳዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ እዘኖይ ሓፋሽ ባኹ ኳዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ሰዓትና ዓዲ ሸይጣን እያ እሞ ቁሩብ እስከ ኣውሎ ክንብለላ። ለካ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ኸመን? ብጀካ ደቅኺ መን ነይሩኪ ኸመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን በሉ። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ተሰሪቱ ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ወዳጀ ዘረባ፣ ዘረባ፣ ዘረባ። ኣጆኺ ኤሪትራ ኣይትበሊ ሰጋእ፣ ኣይትበሊ ሰጋእ። ናይ ሰላም ሕልባት ሕቖኒ ብምርጋእ በሎ። ናይ ሰላም ሕልባት ሕቖኒ ብምርጋእ። ካብ ጠቐር ኣውሪድኪ ኣልባኺ ሕቖኒ። ካብ ጠቐር ኣውሪድኪ ኣልባኺ ሕቖኒ። ድሕሪ 100 ዓመት ርጎኺ ክትሓቑኒ በሎ። ድሕሪ 100 ዓመት ርጎኺ ክትሓቑኒ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ገረባት ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ገረባት ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ፣ ትዕግስቲ እመኒ ናይ ጀጋኑ ባህሊ። ጀጋኑ ኣብ ዘለኹሞ ቅሰኖይ ሓፋሽ ባኹ ባዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቅሰኖይ ሓፋሽ ባኹ ባዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ጅግና ምስ ፈከረ ኢሉ ኣይጋነን። ምስ ፈከረ ኢሉ ኣይጋነን። ጸላኢ ገይሩኪ ተቐባሊት መቑነን። ጸላኢ ገይሩኪ ተቐባሊት መቕነን። ሽግራት ክቕጽበት ዝፍታሕ ኣይኮነን በሎ። ሽግራት ክቕጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይልለን። እኽሊ ከይከደነ ሮማድን ኣይልለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ ኣሎ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ እኽሊ ግን ናብ ሰብ ኣሎ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ እኽሊ ግን ናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ ኣሎ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለምና እዩ። ዘለውን ክሕጎስ ተሰወ ክሕጎስ ተሰወ መስል ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ ንወስን በሎ። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን ሓርኮትኮት ከይበልካ ጥዑማት ፍለስ በሎ። ብትጽቢት ብትምኒት ስርናይ ኣይፈስስን ሓርኮትኮት ከይበልካ ጥዑም ኣይኮለስን ሓርኮትኮት ከይበልካ ጥዑም ኣይኮለስን። ወዳጄ፣ ኣይ ዘረባ። ለምለምላስ ይጮኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለብ። ታሪኽ ናይቲ ጅግና ከይርሳዕ ከይቅለብ። ክጸሓፍ ክዝከር ብወርቃዊ ቀለም በሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለፍ። 30 ዓመት ወይ ኣብ ቁርና ፀሓይታት ንሃገረይ ክብል ዘየበለ ሰለፍ። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ዓረር ክትቅሎ፣ ብጥሜት ክትዕጸፍ ሕማም ክትዕሎ በሎ። ብስልኪ ክትሕነቕ ዓረር ክትቅሎ፣ ብጥሜት ክትዕጸፍ ሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ፣ ክጫነ ዝሰርጠና ወሓሎ በሎ። ሃበና፣ ሃበና፣ ሃበና። ብደም ዝበቆለ ግራትካ ኩለሎ፣ ክጫደር ክፈሪ ዘርኢ ናይ ወሓሎ፣ ክጫደር ክፈሪ ዘርኢ ናይ ወሓሎ።